ዓብደላ። ዓብደላ፣ ክቡር ጋሻና ኣለኻ ዶ? ዓብደላ። ዓብደላ ኢለ ኣትዩ ኣሎ? እወ፣ እታ ማይክ ፍንትና እሞ ከይጀመርና ከለና፣ ድሓር ከይንተዓናቐፍ። ኦኬ። ማይክ ሓዛ እሞ ሓንሳብ ክቡር ሓው። ዓብደላ፣ እታ ማይክ ተኣሽሙ ገይርዋ ድዩ ጎብለል? ፈቲንዋ ድዩ? ፍትና እንደ ደልየ፣ እንደ ደልየ። ያ፣ ያ፣ ደሓን ይፈልጣ እዩ። ዓብደላ B12 ኢላ ኣትዩ ኣሎ። ኦኬ፣ ሕራይ እሞ እሻራ ይህበኒ የለን ኣሎ ድዩ ዋላ ሰምዓና ኣሎ ድዩ? ኦኬ፣ ሰምዓና ኣሎ። ደሓን፣ ኸላስ፣ ኣብልዮማ ንኽሪኦ ክድውለሉ እየ ዋላ። ኦኬ፣ ከዳ ኣድረብልዮ። ጀሚርና ድሓር ሃይ ሕልምልም ኮይኑ ክደል ክህልም ከይንኸውን። ኦኬ፣ ኣሎ፣ ይእሽር ኣሎ፣ ያ፣ ያ፣ እሽር። ሕራይ፣ መእተዊ ክንገብረላ። መሬት ከኣ ክንበኩም፣ ድሓር ሓይሊ መንእሰይ ከኣ ተቐበሉ። ሰላም፣ ሰላም፣ ሰላም ገዛና። ታንክ ዩ ሓድነትና። ስማዕ ኩሉ፣ ክቡራት ተኸታተልቲ። ሰላም፣ ሰላም። ከመይ ውዒልኩም? ኦኬ፣ ታንክ ዩ ራህያ። ይስማዕ ኣለኹ። ናይ ትማሊ ብጣዕሚ መሲጥኒ፣ ግን ኮምፒውተር ኣብያትኒ። ኣይ ሆፕ ገዛና፣ ብቋንቋ ትግረ ከዓ ሰሙናዊ መደብ ክሕዝ። ያኒ ማሕጁዝ ኮይና እታ ዓርቢ ከምኡ ተትቕፅል ፅቡቕ ነይሩ። I enjoy yesterday. ወዲ ገራሓቱ ሓዲሩ ይመስለኒ ገዛና ከም ገለ ኮምፒውተረይ ተናኺፍለይ። ናይ ሎሚ መደብና ካብቲ ናይ ትማሊ ኣይክርሕቕን እዩ ማለት እዩ። ኣይክርሕቕን እዩ። ብዝያዳ እውን ዕሙቕ እንዳበለ ክኸይድ እዩ። ሎሚ ዕለት 10፣ ወርሒ 10 ዕለት 5 2019፣ ክቡር ጋሻና መምህር ዓብደላ ባሮሌ ሒዝዎ መፂኡ ዘሎ ኣርእስቲ፣ ኣቤሲንያ ጽውጽዋይ ናይ 3000 ዓመት ታሪኽ፣ ነቲ ናይ ትማሊ ብዝያዳ ዘዕሙቕ ኣርእስቲ እዩ። ኣይ ሆፕ ክቡር ጋሻና፣ ኣቶ ዓብደላ ባሮሌ፣ ትሰምዓኒ እንድሕር ኣለኻ ኢድካ ሓፍ ከተብል። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ዕድሜና ኣኽቢርካ፣ እዚ ኣገዳሲ ናይ ምድንጋር መድረኽ ዘለናዮ ስፍሕ ዝበለ ኣርእስቲ እውን ንርድኢት ነዚ ሓድሽ ወለዶ፣ ኣቢሲንያን ጽውጽዋይ ናይ 3000 ዓመት ታሪኽን ዝብል፣ ዕድሜና ኣኽቢርካ ኣብ ገዛ ሕድሪ ጀጋኑ ሕጂ እውን ግዜኻ ከይበቐካ ምምጻእካ እንዳመስገንኩ፣ ነቲ መድረኽ ቅድሚ ምጅማርካ፣ ብንዓኻ ዝጥዕመካን ብሕጽር ዝበለ መልክዕን ነብስኻ ኣላሊኻ ምስ ገዛናን ሰማዕትናን ናብቲ ናይ ሎሚ ኣስተምህሮ ሰሜናር ሒዝካዮ መጺኻ ዘለኻ ኣርእስቲ ከተሰጋግረና በዚ ኣጋጣሚ ሕጂ እውን ደጊመ፣ እንቋዕ ደሓን መጻእካ፣ ክቡር መምህር ዓብደላ ባሮሌ፣ መድረኽ ንዓኹም። ካተላ፣ ኦኬ። ሒዝካያ ኣለኻ፣ ሎግ ግበራ፣ ሎግ ግበራ፣ ኣነ ክወርድ እየ። እንቋዕ ደሓን መጻእካ። ኦ፣ ስዩና። ኦ፣ ሄሎ፣ ይስማዕ ኣለኹ ዶ? ይስማዕ ዶ ኣለኹ? እሱ ይምልስ ኣዳኒ፣ ምክንያቱ ላግ የለን። Okay, thank you very much. ንሕድሪ ጀጋኑ። ኣነ ዓብደላ በሮለ ይበሃል። ሃይ ስኩል ኣብ ምስሪ ወዲአ፣ University of Houston 1979 ኢንጂነሪንግ ጀሚረ። ኣብ ኤርትራ ኸ ክሳብ ታሽዓይ ክፍሊ ጥራይ በፂሐ፣ ብንእሽተይ ወፂአ ካብ ዓዲ። So፣ ናተይ ትግርኛ ሰንከልከል ዝብል ከም ዘለኹ ትርኢ ኣለኻ። ናተይ ሽግር ትግርኛ ምዝራብ፣ ዘይምኽኣል ናይ ስትሪክት ትግርኛ ዘይኮነስ ናይ ቮካቡለሪ ናይ ትግርኛ ብመፅሓፍቲ ስለ ዘየንበብኩ ኣተሓሳስባይ ብእንግሊሽ ላንጉጅ እዩ። ኣብዚ ዓዲ ብዙሕ ስለ ዝገበርኩ። Anyway፣ ተቐማጥ ዳላስ እየ። የመስግነኩም። ኣቦ ቆልዑ እየ፣ ኣብኡ እውን ፕሮፌሽናል ብፔትሮሊየም ኢንጂነሪንግ ወዲአ። ሕጂ ማቴማቲክስ ይምህር፣ ኢንስትራክተር ናይ ማቴማቲክስ እየ። ኤኒወይ፣ ብጣዕሚ እንዳመስገንኩ እየ። ናይ ሎሚ ቅድሚ ምእታወይ ክብሎ ዝደሊ፣ ብቐዳማይ ኣብ ኮቦድ ትበሃል ቴሌቪዥን ስቴሽን ዝገበርኩ ኢንተርቪው ሚስኣንደርስታንዲንግ ነይሩ መስለኒ። ዓብደላሲ እንታይ እዮም ዝበሉ፣ ካብ ከባቢ ሰገነይቲ ዘለዉ ክርስትያን ሲ ኣፍጋኒስታን ዘለዉ እስላም ይቐርቡኒ ኢሉ ይብሉ ኣለዉ። ከምኡ ዝበልኩ ይመስለኒን። ኣነ ዝበልኮ ሜቢ ካብ እግሪ ዘዕንቀፎ መልሓስ ዘዕንቀፎ ይበሃል ብትግርኛ። ኦቨርኦል ዝበልኩ ይመስለኒን፣ ግን ኣነ ዝሓሰብኮ ኣብ ሰገነይቲ ዘለዉ ኣሕዋተይ ይቐርቡን ካብ ኣፍጋኒስታን ዘለዉ እስላም እየ ዝበልኩ። This is clarification። ከምኡውን ካብኡ ቀፂለ ክብሎ ዝደሊ፣ ኦፍ ኮርስ ህዝቢ ኣከለጉዛይ ብሓፈሻ ሰገነይቲን ከባቢኣን ደቀምሓረን ከባቢ ሓደግቲ they know me, they know me very well ኣብ ኣሜሪካ። So ፅልእን ስታይን ኣብ መንጎና ዘሎ ይመስለንን፣ ንፋቶ ኢና። ፈትውኒ እዮም፣ ኣነ ፈትዎም እየ። I want that to be very clear። ካብኡ ሓሊፈ ክብሎ ዝደሊ ዝሓለፈ ቁሩብ ዓመታት ኣግኣዝያን ኢና ዝብሉ ናይ ንመንግስቲ ኤርትራ ወይ ነቲ ሲስተም ኣብ ኤርትራ ዘለዉ ዝውክሉ ኣንጻር ምስልምና ብሌተንት ፍላግራንት ዝኾነ ኣንኣክሰፕታብል ላንጉጅ፣ ጀኖሳይድ፣ ከምዚ ናይ ናዚ ኣዘራረባ ናይ ምስላም ሽግር፣ ከምዚ ጀርመን ኣብ ካልኣይ ዓለም ዝብሎ ዝነበሩ ጅዊሽ ፕሮብለም ዝብሎ ዝነበሩ phrases and words ካብኡ ቀዲሖም ሓፍሓፍ ዝብሉ ሰባት ርእየ። ብመንግስቲ ከም ተላኣኹ ርግፀኛታት እዮም። ግን ስቕ ኢልና ኣሕዋትና ደቂ ከበሳ ክምልሱሎም ኢልና ስቕ ኢልና፣ ግን መብዛሕትኡ ምዝራብ ምልዓል ከማን ኣብዮም፣ ገሊኦም ከማን መብዛሕትኦም ደገፍቶም ኮይና ረኺበዮም ኣብ ዝተፈላለየ ቦታታት ዝረኸብኩም ቅድሚ maybe a year and a half, a year። ሕጂ ተቐይሮም ክኾኑ ይኽእሉ እዮም። ግን ካብኡ ሓሊፎም ጠጠው ዝበሉ ሰባት ኣለዉ። ኣረጋይ ሓጎስ ካብኣቶም እዩ። ሊንጎ እውን ኣብ ሚነሶታ፣ ሽሙ ይፈልጦን ኤግዛክትሊ፣ ዘኹርዕ ዘረባ ተዛሪቡ። እታ ዘረባ ክዛረባ ደልየ ዝነበርኩ ዝሓለፈ ሰሙን፣ it was in response to his generosity. That's what I want to say. So ካብኡ ሓሊፈ ክብሎ ዝደሊ ናይ ሎሚ ኣግኣዝያን ናቶም ታሪክ ናቶም ጎልደን ኤራ ኢሎም ዝዛረብዎ ናይ ሓበሻ ናይ 3000 ዓመት ነዚ ዲሚስቲፋይ ዲባንክ ንምግባር እዩ። So ቁሩብትለይ ከም ዝበልኩኹም ኣብ ኢንግሊሽ ድገብር እየ once in a while, not purposely፣ ፈሊጠ ኣይኮንኩን፣ ግን ኣብ somehow ብትግርኛ ይሓስብኒ። I don't know what happened። Maybe ነዊሕ ገይረ ክኸውን ኣብ ኣሜሪካ። So ክፍትን እየ ብትግርኛ። I will do my best. Thank you for the time. Overall ናብዚ ቦታ መምፅኤ እሱ ጥራይ ዘይኮነ ምስ ኣሕዋተይ ደቂ ከበሳ ሰንትራል ፕላቶ ተቐማጥ ሰንትራል ሃይላንድስ ብዙሕ ተፈላሊና ስለ ዝነበርና በዚ ሲስተም ሸይጣናዊ ሲስተም ተፈላሊና ስለ ዝነበርና ንዑ ንምምላስ ሪስታርት ሪሌሽን and ሪክሌም ዓድና እውን ክንመልሳ ካብ እቶም ካብ ወፃኢ ዝመፁ ወይ ደቅቶም ካብ ወፃኢ ዝመፁ ንኤርትራ ፈንጢሖማ ቀቲሎማ ዘለዉ ነዚኣ ንክንገብር ንሕና እቶም እስላምን ክርስትያን ኣብ ኤርትራ ዘለና ክንራኸብ ኣለና፣ ክንዘራረብ ኣለና፣ ክንዛተ ኣለና። እቲ መገዲ ንሕና ኢና ክንምፅኦ ዝግባኣና። ክነውፅኦም ዓድና ክንምለስ እቶም ኣብ ዓድና ኣትዮም ካብ ዓዲ ዘውፅኡና ዘለዉ we have to fight back። እዚ ንምግባር ከዓ ምስ ህዝቢ ክርስትያን ክንረዳዳእ ኣለና። ካብኡ ሓሊፈ ክብሎ ዝደሊ እዚ ናቶም ታሪክ ናቶም ዝዛረብዎ ናይ ሓበሻ ወይ ናይ 3000 ዝብልዎ ንዑ ኣታክ ክገብር ወይ ዲሚስቲፋይ ክገብር I will remove layer by layer, cover by cover, layer እንታይ ከም ዝበሃል ብትግርኛ ኣይፈልጥን እየ። ንዑ ኣታክ ክገብር ሎሚ መጀመርያ ኩዊን ኦፍ ሼባ፣ ላይን ኦፍ ጁዳ፣ ሃይለ ስላሴ ናይ ይሁድ ዘር ከም ዘሎ ናይ ካብ ሰሎሞናይት ከም ዝወረደ ኩዊን ሼባ ሃይዳ ካብ ኣክሱም ማለት እዩ፣ ካብ ኣክሱም ክሳብ የሩሳሌም ከይዳ ካብኡ ጠኒሳ ተመሊሳ። መጀመርያ እንታይ ርሕቀት ኣብ መንጎ የሩሳሌምን ኣብ መንጎ ኣክሱም ዘሎ ርሕቀት ቅድሚ 3000 ዓመት ኣሽሓት ኪሎ ሜትሮታት እዩ። ካብ ኣክሱም ሰበይቲ ንግስቲ ሲ ከመይ ገይራ ካብ maybe 3000 ኪሎ ሜትር ክኸውን ይኽእል እዩ። ባሕርን ደዘርትን ሸፋቱን መንጎኡ ዘለዉ ከመይ ገይራ ትሰግር? እዚ ሎጂስቲካሊ ኢምፖሲብል እዩ፣ ክኸውን ዘይኽእል እዩ። ሎጂስቲካሊ ኢምፖሲብል። ሰበይቲ ዝኩሉ ርሕቀት ንግስቲ ኮይና ክትኸይድ ከም ዘይትኽእል፣ ከይዳ ኸዓ ንክትምለስ ክንደይ ወርሒ ክወስደላ እዩ፣ ክንደይ ዓመት ክወስደላ እዩ። ብጠናሳ ከዓ ክትምለስ እዚ ኩሉ ደዘርትን ባሕርን ጎቦታትን እዚ ቅድሚ 400 ዓመት ኣብ ክብረ ነገስት ዘውፅኦ፣ ቅድሚ 500 ዓመት ኣብ ክብረ ነገስት ዘውፅኦ ሓሶት እዩ። እቲ ክብረ ነገስት ዝፀሓፈ ሰብ እዚ ቦታ ካብ ኣክሱም ስጋብ ኢየሩሳሌም ዝኸደ ኣይመስለንን። ኤኒወይ፣ እሱ እዩ ሓሶት። ካልኣይ ነገር፣ Queen Sheba is claimed in Yemen. የመናውያን እውን ናህና እዮም ዝብልዋ። ኢቦ ኣብ ደቡብ ናይጀርያ፣ ደቡባዊ ምብራቕ ናህና እዮም ዝብልዋ። ከመይ ገይራ እቲ ጃንግል ሽዑ ዝነበረ፣ ቅድሚ 3000 ዓመት ዝነበረ ሰሃራ ጃንግል ሓሊፋ፣ ጃንግል ናይ ትሮፒካል ስታይ ሓሊፋ ኢቦ ከም ዝበፅሐት፣ እዚ ፋላሲ ስቶሪ ምዃኑ እዩ ዘርእየካ። ናይ ኢትዮጵያ is not far from it, because archaeologists ብዘይ ጥርጥር ኢሎም እዛ ሰበይቲ እዚኣ ኣብ ኤርትራ ኣይረገፀትን ፈፂማ። ኣብ ደቡብ ሴንትራል፣ ደቡብ ማእኸላዊ ደቡብ ናይ የመን ቦታ ረኺቦሞ ኣርኪኦሎጂስትስ፣ ጆን ሆፕኪንስ ዩኒቨርሲቲ፣ ኦክስፎርድ፣ ካምብሪጅ ዩኒቨርሲቲ ሪሰርቸርስ፣ ሚዙሪ፣ ዩኒቨርሲቲ ኦፍ ሚዙሪ እውን ከይዶም ዲጊንግ ገይሮም ኣብቲ ኤርያ። ሰድ፣ እንታይ እዮም ዝብልዎ፣ there was a ዳም ነይሩ። ትሕቲ ዳም እዩ ዓዳ ነይሩ። እቲ ዳም ምስ ፈረሰ እታ ኪንግደም ናታ ፍላድድ፣ ኦቨርራን። ናታ ፖሲቢሊቲ ዝብሎ፣ ሜይቢ ምናልባሽ ኣብ ዌስት ሳይድ ንሕና ዘለናዮ ናታ ኢምፓየር ኤክስፓንድ ገይሩ ኣብኡ ከም በፅሐ ሜይቢ። ግን እሳ ኣብ ዓዲ ሓበሻ ከም ዘይረገፀት ሳይንቲስትስ ካብ ኣዲስ ኣበባ ስጋብ ኣክሱም፣ ላሊበላ ኩሉ ቸክ ገይሮሞ፣ ካብኡ እውን ክሳብ ሽረ ኩሉ ቸክ ገይሮሞ፣ ምንም ኣሰር ኣይተረኸበን። Without any doubt ኢሎም ብዘይ ጥርጥር ኩዊን ሼባን ጓል የመን እያ። ደቡብ ሴንትራል፣ ደቡብ ማእኸላይ የመን ኣብኡ እዩ ዓዳ። ኢየሩሳሌም ከም ዝበፅሐት ከማን ምንም ኤቪደንስ የለን ስጋብ ሎሚ። So mostly legends። እቲ ታሪክ ፅውፅዋይ ወይ ሌጀንድስ እዮም ዝብሎ። እዚ መጀመርያ እዩ። So እዚ ሓሶት ምዃኑ ክንነግረኩም። ካልኣይ ነገር ከዓ ሓሊፍካ 3000 ዓመት ዕድመ ዳይናስቲ ኣብ ዓለም የለን። ዋላ ኣብ ቻይና፣ ዋላ ኣብ ምስሪ፣ ዋላ ኣብ ሙሉእ ዓለም የለን። ካብ ሽዑ ዝጀመረ ቅድሚ 3000 ክሳብ ሎሚ ምኒልክ ቀዳማይ፣ ምኒልክ ካልኣይ ኢልካ ናይ ኢትዮጵያ ታሪክ ሓሶት። ኣነ ጥራይ ዝበልኮ ኣይኮንኩን፣ ደርጊ ዝበሎ እዩ። 1974 ኣብ ስልጣን ምስ መፁ ጳውሎስ ኞኞ እውን ናይ ኣዲስ ዘመን እያ መስለኒ፣ የዛሪት one of the ጋዜጣ ናይ ኢትዮጵያ ዓባይ ዝነበረት ኢሉ የኢትዮጵያ ታሪክ ፊክሽን ነው ኢሉ። So እሱ ኢና ክንዛረብ ሎሚ። እዚ ብዛዕባ ኩዊን ኦፍ ሼባ፣ ላይን ኦፍ ጁዳ፣ እዚ መታለሊ ቤተ ክህነት ዝፀሓፍ። ኢንፋክት ዮሃንስ ኢሉ ደብዳቤ፣ ምልኡኽ ዝሰደዶ ናይ ሓደ እንግሊዛዊ ኣብ ስልጣን ምስ መፀ ህዝበይ ብዘይ ሌጂቲመሲ ክህልወኒ ይኽእል እዩ፣ ብጀካ እዛ ናይ ኤቪደንስ ናይ ኩዊን ኦፍ ሸባ ዘር ከም ዘለኒ። So ስደዱለይ ገለ ኢሉ ፀሒፍያ ነይረ፣ እታ ሽም ካልእ ግዜ ከምፅኣ እየ። ካብኡ ሓሊፈ ክብሎ ዝደሊ እቲ ክብረ ነገስት ንርእሱ ፕሌጀሪዝም፣ ኮፒካት እዩ። ናይ ኮፕቲክ፣ ናይ ግብፂ ኮፕቲክ እዮም ዝበሃሉ ነይሮም ቅድሚ ምስልምና። ናይ ኮፕቲክ ቀሺ ዝፀሓፎ፣ ካብኡ ፕሌጀሪዝም፣ እቲ ፅሑፍ ቀሺ ናይ ምስሪ እዩ ፅሒፍዎ። ብዛዕባ ክብረ ነገስት ኢሉ ኣይኮነን ፅሒፉ፣ ብካሊእ እዩ ፅሒፉ። እሱ ከዓ ብዛዕባ ኢትዮጵያ ገለ ኢሉ እዩ ፅሒፉ ነይሩ። ኢትዮጵያ እውን that's another question። ኣየነይቲ ኢትዮጵያ? ክልተ ኢትዮጵያ እየን ዘለዋ፣ ናይ ሕጂ ኢትዮጵያ፣ ናይ ቀደም ኢትዮጵያ እየን ዘለዋ። ካብኡ ሓሊፍና ምስሪ ብዓረብ ምስልምና ምስ ኣተዋ ቋንቋ ናብ ዓረብ ምስ ተቐየረ ድሕሪ 200 ዓመት፣ እዚ ብኮፕቲክ ዝሰርሕ፣ ብግብፂ ቋንቋ ኦሪጂናል ቋንቋ ተፃሓፈ ናብ ዓረብ ተተርጒሙ፣ ካብ ዓረብ ናብ ግእዝ ተርጒሞሞ። This is what we are looking at. So anyway, እዚ ናይ ክብረ ነገስት ሓሶትን ከምኡውን እዛ ናይ ታቦት ዝብልዋ ካብ ሰሎሞን ሰሪቑ መኒሊክ ደምፅኦ፣ እዚ ፅፅዋ እዩ። ሰሪቑ እዚ ኩሉ ደዘርት ሰጊሩ መፅእ ኣይኽእልን እዩ። ወዱ ኮይኑስ ሰሪቕዎስ፣ it doesn't make sense. German scientists, somehow they sneaked in፣ ተሓቢኦም ኣትዮም ኣብ ኣክሱም፣ 1400 ገፁ ዝተሰርሐ ዕንጨይቲ ኢሎም እቲ ታቦት። ካርቦን ዴቲንግ ዝበሃል ኣሎ። ሳይንቲስትስ ናይ ዝኾነ ሊቪንግ ቲንግ ዕድመ ክነግሩኻ ይኽእሉ እዮም በቲ ዓፅሚ። Every body, every living thing, plants ኮይኖም፣ እንስሳ ኮይኑ፣ ሰብ ኮይኑ፣ ካርቦን ስለ ዘሎ፣ ኦርጋኒክ ስለ ዝኾነ፣ ካርቦን ቴስት ጌርካ ዕድሚኡ ቅድሚ ክንደይ ዓመት ከም ዝነበረ ትውስን ትኽእል ኢኻ፣ because of ክንደይ ካርቦን ከም ዝተረፈ። Anyway, ኢሎም ካብ 400 ንላዕሊ ዕድመ የብሉን እቲ ናይ ስታይ ኢሎሞ፣ ሓሶት እዩ ማለት እዩ። ካብኡ ክሓልፍ ዝደሊ ምኒልክ፣ ኣብ ምኒልክ ክሰግር እየ። ምኒልክ፣ ቅድሚ ምኒልክ ምኻደ ዮሃንስ ክዛረበ ብዛዕባ ዮሃንስ። ዮሃንስ ሃገራዊ ወይ ጅግና ኢሎም ዝዛረቡ ሰባት ኣለዉ። ጀኖሳይደር እዩ። ጀኖሳይድ፣ ኢንቶለረንት። ዮሃንስ was a murderer። ዮሃንስ was a bandit። ሽፍታ እዩ ነይሩ። ሽፍታ እዩ ነይሩ። ቀታል ሰብ እዩ ነይሩ። እንዳቀተለ ኣብ ስልጣን ዝመፀ እዩ። ካብኡ ጥራይ ዘይኮነ፣ he's conniving, meaning እንግሊዝ ንቴድሮስ ቀትሎ ብዙላ ገይሮም ምስ መፁ 30,000 ድዮም 40,000 እንግሊዛውያንን ሂንድን ኣትዮም ንዮሃንስ ሓቲቶሞ፣ ጋይድስ ሃበና ኢሎሞ፣ ጋይድስ ሂብዎም። ኣብ መቕደላ ኣትዮም፣ of course፣ ናይ ኢትዮጵያ ንጉስ ዝነበረ ቀቲሎም፣ እቲ ጋቨርንመንት ኮላፕስድ፣ ወዲ ሒዞሞ ንለንደን ተመሊሶም። ካብኡ ዝተረፈ ገሊኡ መሳርያ ዝነበረ ንዮሃንስ ኣረኪቦሞ፣ ስለ ዝሓገዞም፣ ማይ ኣበይ ከም ዘሎ ክነግሮም፣ መገዲ ከሪኦም ተሓባቢርዎም እዩ። ተሓባባራይ ናይ እንግሊዝ እዩ። That's another one፣ ናይ ኢምፔሪያሊስት ቱትሌጅ እዩ። Anyway፣ ነቲ እንግሊዝ ምስ መፁ ንቴድሮስ ምስ ቀተሉ፣ of course፣ እሱ ዝሓየለ ኮይኑ ምስቲ መሳርያ፣ እቲ መሳርያ ነቲ ምስኡ ዘይሰማማዕ ብምርድዳእ ዘይኮነስ ብጀኖሳይድ፣ ምስልምና ንምጥፋእ ኣብ ወሎ፣ ነቲ ህዝቢ 3 ወርሒ ሂቦ፣ ነቶም መራሕቲ ከዓ 3 መዓልቲ ሂቦም ናብ ክርስትና ክኣትዉ፣ ዝኣተወ ኣትዩ፣ ቀትሎ ዝኸኣለ እውን ቀቲሉ፣ ካብኡ እውን ናባና ዝመፁ እስላም ኣለዉ፣ ኣብ ሱዳን ዝኣተዉ ኣለዉ። ክሳብ ሎሚ ኣብ ሱዳን እቶም ሽዑ ዝኣተዉ ካሳ እዮም ዝበሃሉ። በዝብዝ ካሳ ሽሙ እዩ ነይሩ ቅድሚ ንጉስ ዮሃንስ ምዃኑ። He was a violent thug እዩ ነይሩ እቲ ሰብኣይ። ብቫይለንት ሞት ከዓ መይቱ ምስ ማህዲስት ተዋጊኡ 130,000 ፋይተርስ ተዋጋእቲ ሒዙ ኣትዩ ኣብ ገላባት፣ እሶም ከዓ 85,000 ሒዞም ዓጢቖም ፀኒሖም። ማህዲስትስ፣ of course, they defeated them። ክሳዱ ቆሪፆም ኣብ ኦምዱርማን ኣእትዮማ። So ኣብ ታሪክ ናይ ኢትዮጵያ ተምሃርና ኣብ ሻምናይ ክፍሊ፣ ንጉስ ስዒሩ፣ ማህዲስት ተሳዒሮም ሃዲሞም። ንጉስ ግን somehow accidentally ምስ ተጎድአ፣ ምስ ወደቐ፣ ናይ ሓበሻ ናይ ኢትዮጵያ ወታደራት ንንጉስ ከቢቦም፣ ሽዑ እቶም ማህዲስት ሃዲሞም ዝነበሩ ተመሊሶም፣ ናይ ንጉስ ርእሲ ቆሪፆም ከይዶም። እዚ ቆልዓ ክሪቲካል ቲንኪንግ ዘይሓስብ ሰብ ቆልዓ ጥራይ እዩ ክኣምኖ ዝኽእል። እዚ ናቲ ሂስትሪ ተምሃርናዮ። ንጉስ ዝመውት ሰራዊት ምስ ተሳዕረ እዩ። That's without any doubt. ኢንሳይክሎፔድያ ብሪታኒካ ኣንብቡ። ናይ ኢትዮጵያ ተሳዒሮም 130 ብ85,000 ተሳዒሮም። ዝተረፈ ካብኡ ኣሉላ ኣባ ነጋ እቲ ኤልሪች እዮም ዝብሎ፣ ሃጋይ ድዮም ናይ Israeli historian, he lionizes it. He lionizes ኣሉላ ኣባ ነጋ። ኣሉላ ኣባ ነጋ ክልተ ሲሶ ናይ ኩናማ ዝወደአ ሰብ እዩ። ኣብ ዓድና እውን ምስልምና ከጥፍእ ንባፅዕ ንክበፅሕ ኣብ መንገዲ ዘሎ እስላም እንዳጥፈአን እንዳዘረፈን እንዳዓመፀን ዝኸይድ ዝነበረ ሰብ እዩ። እዚ ብሰላም ክነብር ኣምሓራ ኮይኖም ተጋሩ ኮይኖም ብሰላም ክነብሩ ምስቶም ጎረቤታቶም እንድሕር ደልዮም እዚ ግብሪ ዝፈፀሙ ሰባት ሂስቶርያን፣ እቶም ሂስቶርያን ኢና ዝብሉ ኣብ መቐለ ዩኒቨርሲቲ ኮይኖም ኣብ ኣዲስ ኣበባ ዩኒቨርሲቲ ነዚ ግፍዐኛታት ከም መራሒ ከምዚ ሌጀንድ፣ እንታይ ክብለካ፣ ሂስቶርያን ፊገር ስቴትስማን ኢሎም ዝርእዩ ሰባት ተልዮም፣ they need to recheck, you know, revisit their thinking. ካብኡ ሓሊፈ ክብል ዝደሊ ኣብ ዓድዋ this all the steps, step by step ናይ ኢትዮጵያ ሂስትሪ ዲሚስቲፋይ ንገብሮ ኣለና። We are debunking it. ኣብ ዓድዋ 5,000 ጣልያን ኤርትራውያን፣ 100,000 ተጋሩን ኣምሓሩን ኦሮሞን እዮም ፀኒሖሞም ስዒሮሞም። ምስ ተሰዓሩ ዝገበርዋ ግፍዒ ክሳብ ሎሚ ኣላ። ኣነ ኣብቲ ናተይ ፌስቡክ ከውፅኣ እታ ስእሊ ኩሎም ኤርትራውያን እቶም ተኣሰሩ ጣልያን ኤርትራውያን ጣልያን ኩሎም ፍሪደም ተዋሂቦም ተለቂቖም። ኤርትራውያን ግን ፀጋማይ ኢድን የማናይ እግሩ ዝቁረፅ ወይ የማነይቲ ኢድን ፀጋማይ እግሩ ዝቁረፅ፣ amputated, mutilated, mutilated. This is how they treat prisoners. እዚ ዘይሰብኣዊ ስራሕ ሎሚ ኢሳያስ ዝገብሮ ዘሎ ግፍዒ ኣብ ኤርትራ ካብኣቶም ዝወረሶ እዩ። No doubt. እዚ 3,000 ዓመታት ሂስትሪ they have contributed nothing but violence, violence፣ ሞት፣ ጥሜት፣ ፅምኣት፣ ጀኖሳይድ፣ ኤትኒክ ክሊንዚንግ። ካብኡ ሓሊፎም ዘበርከትዎ የለን፣ ኮንትሪቢሽን የለን። By the way እቶም ጣልያን ካብቶም ጣልያን እሱ ሽዑ ዝለቀቖም ክልተ ኢትዮጵያውያን ፀቢቖም ዝፈልጥዎም ጀነራል ዳሕራይ ማርሻልስ ኮይኖም ተመለሱ እዮም። እዚ ሓደ ካብኣቶም ማርሻል ባዶሊዮ ይበሃል። ቀዳማይ ከዓ ኤሚሊዮ ዲ ቦኖ፣ ማርሻል ኤሚሊዮ ዲ ቦኖ። እዚ ዝለዓለ ናይ ጣልያን ማርሻልስ ዝነበሩ እዮም፣ ፊልድ ማርሻልስ እዮም። ሙሶሊኒ ኣውቶሪቲ ሂብዎ፣ he was commanded to invade Ethiopia. እቲ ካብቶም እስረኛታት ዝነበረ እዩ። Young officer, young graduate of military academy ኣብ ዓዲ ጥልያን እዩ ነይሩ። ክልቲኦም prisoners of war ነይሮም ኣብ ዓድዋ ተለቂቖም እዮም ተመሊሶም 1935። መጀመርያ ዲ ቦኖ ኮማንደር ናይ 90% ናይ ጥልያን ሓይሊ ካብ ኤርትራ እዩ ነይሩ። ምስ ኤርትራውያን ሓዊስካ maybe yeah 10% ኣብ ሊብያ ካብ፣ ሶሪ፣ ካብ ሶማልያ እዮም ኣትዮም። እቲ ኮማንደር ናቶም ዝነበረ ግራዝያን እዩ ነይሩ። እቶም ካብ ኤርትራ ዝኣተዉ ማርሻል ኤሚሊዮ ዲ ቦኖ። ኤሚሊዮ ዲ ቦኖ his move toward Addis Ababa was slowed down, bogged down ብማይ፣ ብዝናብ፣ መገዲ ዘይምህላው ኢንፍራስትራክቸር ዝበሃል ኣብ ኢትዮጵያ ተሰሚዑ ተራእዩ ኣይፈልጥን እዩ። So ጣልያን ንኣዲስ ኣበባ እንዳኸዱ መገዲ እንዳሰርሑ እዮም ከይዶም። ኣላማጣ ዘሎ እዚ ኩሉ መገዲ ንሳቶም ዝሰርሕዎ እዩ። እቲ ዘደንጉዮም ዝነበረ መገዲ እዩ። Anyway ማይጨው እቲ ውግእ ተወዲኡ ብነፓል ኩሉ ነገር ተጠቒሞም፣ ማስታርድ ጋዝ፣ ሶሪ፣ እዚ ባዶሊዮ ሓቲቱ ንኸቀላጢፎ ንኣዲስ ኣበባ ንምእታው ሊግ ኦፍ ኔሽንስ ኣኸባ ገለመታት ስለ ዝነበረ ነዚታት ንምቕዳም ዲቦኖ ሳክ ገይሩ ንማርሻል ባዶሊዮ ኣፖይንት ገይሩ። ማርሻል ባዶሊዮ ከዓ ሓቲቱ ፐርሚሽን ንማስታርድ ጋዝ ንምጥቃም። ማስታርድ ጋዝ ተጠቒሙ ፋይናል ባትል ኣብ ማይጨው እያ ነይራ። ካብኡ ሃይለ ስላሴ ሃዲሙ ኣዲስ ኣበባ ኣትዩ። ካብ ኣዲስ ኣበባ ባቡር ንጅቡቲ፣ ካብ ጅቡቲ ከዓ ንፓለስታይን ንለንደን ወሲዶም። እዚ ኢትዮጵያውያን ንዋጋእ ነርና፣ we never gave up፣ ተታሒዝና ኣይንፈልጥን። It's another lie። 5-6 ዓመት ጠላይን ሒዞሞም እዮም። እዚ ንዋጋእ ነርና፣ ተዋጊእና ወፂእናዮም ዝብሎ እሱ ከማን ሓሶት እዩ። እንግሊዛውያን ብሱዳን ኣትዮም፣ ናይ ሱዳን ወተሃደራት፣ ናይ ህንዲ ወተሃደራት፣ ናይ እንግሊዝ፣ ናይ ናይጀርያ ኩሉ ተኣኪቦም ብጃም ኣትዮም። ጠላይን ካብ ኣውሮፓ ተሳዒሮም ስለ ዝነበሩ፣ ኣብ ኣልዓላሜን ተሳዒሮም ከዓ ስለ ዝነበሩ ብሊብያ፣ they were not in a situation to fight back. So ንኤርትራ ክንስሕቡ ዕድል ተዋሂቦም፣ እንግሊዝ ንኢትዮጵያ ሒዞም፣ ንኤርትራ ሒዞም፣ ካብኡ ኤርትራ 41 ጀሚራ ትሕቲ ናቶም ኮይና፣ መብዛሕትኡ ኢትዮጵያ ትሕቲ ሃይለ ስላሴ ኮይኑ ድሕሪ ዓመት ሂቦሞም። ኡጋዴን ከዓ 1956 እያ ብእንግሊዝ ንኢትዮጵያ ተዋሂባ። So it's uncovering all ሓሶት ናይ ኢትዮጵያ እዩ። ኦኬ፣ ካብኡ ሓሊፈ ብዝድሊ፣ 1948፣ የስ፣ 48 ኤርትራ እንግሊዝ በዚሕዋ ናይ ቆብሮስ ፕሮብለም ነይርዋ፣ ናይ ፓለስታይን ፕሮብለም ነይርዋ፣ ስታብሊሽመንት ናይ እስራኤል ነይርዋ፣ ናይ ህንድን ናይ ፓኪስታን ሽግር ነይርዋ። ዓለም ኩላ ሒዞማ ስለ ዝነበሩ፣ ካብ ኩሉ ቦታታት ክወፁ በቲ ናይ ሶቪየት ሕብረት ዝነበረ ጸቕጢ፣ communist liberation movements around the world፣ እንግሊዝ ክወፁ ተገዲዶም። ክወፁ ምስ ተገደዱ ኣንሳሒቦም። ከንስሕቡ ከለዉ ንኤርትራ ከላኸሉላ ይኽእሉ ነይሮም፣ ኣይገበሩን። ናይ ኮልድ ዋር ውግእ ስለ ዝነበረ፣ ናይ ኣሜሪካ ዘረባ ሰሚዖም እስራኤል ተመስሪታ ስለ ዝነበረት፣ እስራኤል ኣብ ቀይሕ ባሕሪ መሓዛ ስለ ዘይነበራ፣ ንኤርትራ ብኢትዮጵያ ኣእትዮማ፣ ኢትዮጵያ መሓዛ ናይ እስራኤል ኮይና ማለት እዩ። So ህዝቢ ኤርትራ ኸዓ ናጽነት ዝበለ፣ ናጽነት ዘይበለ፣ it's all pawns, it's all theatrics እዩ ነይሩ፣ ተዋስኦ እዩ ነይሩ። እንግሊዝን ኣሜሪካ ኦልሬዲ ዝወድዎ እዩ። ኤግዛምፕል ክበኩም ዝደሊ ጆን ፋስተር ዳላስ ዝበሃል፣ እዚ ብሽሙ ናይ ዳላስ ኢንተርናሽናል ኤርፖርት፣ DULLES፣ ኣብ ዋሽንግተን ተሰሪሑ ዘሎ፣ ኣብ ዩናይትድ ኔሽንስ 1948 ዝበሎ፣ "In fairness, Eritrea deserves to be an independent state, or the people of Eritrea deserve the right to establish independent state." Meaning, the fairness፣ ህዝቢ ኤርትራ መንግስቲ ናቱ ከቋቁም ይግብኦ እዩ። ግን but for the sake of international peace and regional stability፣ ናይ ዓለም ሰላም ከምኡውን ነቲ ንሳቶም ዝርከብሉ ኤርያ ስታቢሊቲ፣ I don't know ብትግርኛ እንታይ ከም ዝበሃል ሱታት፣ ጸጥታ፣ ኤርትራ ምስ ኢትዮጵያ ኮንፌደሬትድ፣ ፌደሬትድ፣ ሶሪ፣ ክትኸውን ኣለዋ ኢሎም ንኢትዮጵያ ሂቦምና። ኢትዮጵያ ወሪራታ ንኤርትራ ማለት እዩ። The same time ዝገርመኩም ምስሪ እውን ክሌም ገይራ ነይራ። ንምንታይ ቅድሚ ጥልያን ምእታዋ ምስሪ ሒዛታ ነይራ ኮስታል ኤርያ፣ ኢትዮጵያ ኣይነበረትን። ካብ ዶገሊ እዮም ተመሊሶም። ኢትዮጵያ ንባጽዕ ሒዛታ ኣይትፈልጥን እያ፣ ብግዜ ዮሃንስ ወይ ብግዜ ኣሉላ። Then came Cold War። እዚ ኮልድ ዋር 1949 ጀሚርካ ሶቪየት ዩኒየንን፣ ሶቪየት ሕብረትን ኣሜሪካ ሙሉእ ዓለም ቅድድም ነይርዎም፣ ኣርምስ ሬስ ነይርዎም። ዝተፈላለየ ሃገራት ሶቪየት ዩኒየን ሊበሬሽን ሙቭመንት ሙሉእ ክልተ ክፍለ ዓለም ኣብ ኣስያን ኣፍሪቃን ነቲ ህዝቢ ክተዕጥቕ ተሰልጥን ምስ ጀመረት፣ ኣሜሪካ ኸዓ ነቶም ሶቪየት ዩኒየን ዘዕጥቑን ሌፍት ሊኒንግ ዝኾኑ ንዖም ንምጥፋእ ካውንተር ሪቮሉሽን፣ እዚ ናይ ኤርትራ እውን ካውንተር ሪቮሉሽን ኢሳያስ ዝጀመሮ ብኣሜሪካ ተጀመረ እዩ። This is an example። ኣብ ኣንጎላ ዩኒት ነይርዎም። ኣብ ኒካራጓ መን እዮም ዝበሃሉ፣ I forgot their name now፣ ኮንትራ ዝበሃሉ ነይሮም። ኣብ ሞዛምቢክ ሪናሞ ዝበሃሉ ነይሮም። So ነዚ ባላንስ ንምግባር ሶቪየት ዩኒየን፣ ኣሜሪካ፣ ኣፍሪካን ኣስያን ህዝቢ ተደምሲሱ፣ 50፣ 40 ዓመት ህዝቢ ተደምሲሱ፣ ንሕና ቪክቲምስ ናይቲ ኢና፣ ሊበሬሽን ሙቭመንት ኢና ኢሎም ወፂኦም፣ ELF። እቲኦም ከዓ ካውንተር ሪቮሉሽን በዓል ኢሳያስ ተላዒሎም ማለት እዩ። So ኣብኡ በፂሕና ማለት እዩ። So ኮልድ ዋር፣ ኣብ ኮልድ ዋር ናይ ኮርያ ውግእ ነይሩ። ኣብ ኢትዮጵያ ኢና ዘለና፣ ዲሚስቲፋይ። Debunking Ethiopian History ሓሶት ምዃኑ ክነግረኩም። ንምሳሌ ኣብ ታሪክ ተምሃርና ክንዓቢ ከለና የኮንጎ ዘማች፣ ኣንደርላይን ዘማች ትብል፣ የኮንጎ ዘማች ናይ ኢትዮጵያ ወታደራት ብዙሕ ዓወታት ገይሮም ተመሊሶም ካብ ኮንጎ እዩ ዝብል። ኣብ ኮንጎ 1.45 ሚልዮን ናይ ቻይኒዝ ወታደራት ነይሮም። ኣብ ኮንጎ 1.78 ሚልዮን ናይ ኣሜሪካ ወታደራት ብሮቴሽን፣ ናይ ሰሜን ኮርያ 1.2 ሚልዮን እዮም መስለኒ፣ ኣክሰስ የብለይን ሕጂ ናብ ምስታይ። ደቡብ ኮርያ 600,000 ገለን ወታደራት ኣሰሊፎም። እዚ ሃይስት ፒክ ናቶም እዩ። ቱርኪያ ዲቪዥን ኣሰሊፋ፣ እንግሊዝ ዲቪዥን ኣሰሊፋ፣ ኣውስትራልያ ዲቪዥን ኣሰሊፋ፣ ብሪጌድ ኣሰሊፋ። እዚ ኩሉ ወታደራት ናይ ኢትዮጵያ ባታሊዮን እዩ ነይሩ። ባታሊዮን፣ the maximum Ethiopian troops on the ground was 1,200። እዚ 1,200 ሮል ክፃወት ኣይኽእልን እዩ። Millions of troops ሓይሊ። ኢንፋክት ናይ ኢትዮጵያ ወታደራት 1950 ኣብ ኮርያ ብመርከብ እዮም ወሪዶም። ኢትዮጵያ ዶክተር ወሊዳ ኣይነበረትን። ናይ ጀርመን ዶክተር ምስ ነርስ ናይ ኢትዮጵያ እዩ መፅዩ። ናይ ኣሜሪካ ወታደራት ሃይለ ስላሴ ምስ ኬነዲ ተሰማሚዑ ልኢኽዎም ስለ ዝነበረ ኣሜሪካውያን ኣይደልዮምን። ኣሜሪካውያን ኩክስ፣ እንታይ ክትብሎ፣ ጠባኺን፣ ኮኮ፣ ሓፀብቲ ክዳውንቲ ገሊኦም ክገብርዎም ደልዮም። ንምንታይ? እቲ ዕጥቂ ናቶም፣ መሳርያኦም፣ ትሬኒንግ ናቶም፣ ከምኡ እውን እቲ ሄልመት ናቶም ከማን ሓፂን ኣይነበረን። They were not prepared። ሃይለ ስላሴ ኢንሲስት ገይሩ ወይ ክንስሕብ ወይ ከዓ ኣብ ባትል ክኣትውሎም። ኢምፐሪያል ጋርድ እዮም እዚኦም፣ ክቡር ዘበኛ እቲ ኢትዮጵያ ትሕበነሉ ማለት እዩ። ፋይናሊ ኣሜሪካ they didn't want to lose face ዲፕሎማሲ። ኮሎኔላት ኣብዮም ዝነበሩ ሓደ ኮሎኔል ተቐቢሉ ሪትሬኒንግ ሪኣርሚንግ ናይ ኢትዮጵያ ወታደራት። ሮል ናቶም ዝነበረ ስካውቲንግ፣ that's what they were doing፣ military scouting እዩ ነይሮም። ተዋጊኦም ብዓቕሞም። ግን ኣብኡ ቬተራን ዝነበሩ ኣሜሪካውያን ምስ ሓተትኩም ሰሚዖም ኢትዮጵያ ምህላዎም ከማን ኣይንፈልጥን ነርና ኢሎም። So እዚ ናይ ኢትዮጵያ ሓሶት exaggeration። This is 1950። 1963 ምስ ሶማልያ ተዋጊኦም ዓንዶም ኣሕዋትና ከማን ኣማን ዓንዶም ንሶማል ከምዚ ገይሮም 1962 ይመስለኒ። ሶማል 1961 እያ ነፃ ወፂኣ። 62 63 መሳርያ ኣይነበራን። ኣቡ ዓሸራ ጓንደ ኣቡ ሃምሳ እዩ ነይርዋ። እንግሊዝ ዝገደፎ ራይፍል እዩ ነይርዋ። ኢትዮጵያ ኤር ፎርስ ነይርዋ፣ ግራውንድ ፎርስ ነይርዋ፣ ታንክታት፣ ኣርቲለሪ፣ ትሬኒድ ብኣሜሪካ ዕጥቕትን ትሬኒድ እያ ነይራ። ሶማል ዕድል ኣይረኸቡን፣ ተሃሪሞም፣ ተሳዒሮም። ካብኡ ኣማን ዓንዶም it was like a mad dog። ኣብ ኮርያ እውን ተሰሊፉ ነይሩ። There is no doubt brave እዩ፣ ግን ሶማል was in no position to defend itself። ኣብ ሶማል ምስ ኣተወ ሃይለ ስላሴ ወሪድዎ፣ ሰነት ኣእትይዎ ነይሩ። ክሳብ 74 ደስኪዲት ትበሃል he was set aside። እዚ 63 64 እዩ። ኣብ 65 ዝተገበረ ነገር ክነግረኩም እየ። Almost I'm done። ኣብ ኮንጎ ሲቪል ዋር ነይሩ። ሉሙምባ፣ ኮንጎ ነፃ ክትወፅእ ከላ እቲ ንጉስ ወዲ ሓዉ ነቲ ሊዮፖልድ፣ ኪንግ ሊዮፖልድ ኦነር ናይ ኮንጎ ዝነበረ፣ ብሽሙ ኪንሻሳ ሊዮፖልዶቪል ትበሃል ዝነበረት፣ ኮንጎ ሊዮፖልዶቪል እያ ከማን እታ ዓዲ ትበሃል ነይራ። ወዲ ሓዉ መፂኡ ንጉስ ኮይኑ ነታ ናፅነት መዓልቲ ፈሪሙ ነፃ ወፂኹም ምስ በሎ ሉሙምባ ስትሮንግ ላንጉጅ መሊስሉ። ከምዚ ነርኩም፣ ከምዚ ትነብሩ ነርኩም፣ ፕሪሚቲቭ፣ ሎሚ ከምዚ ገር መንግስቲ ሂብናኩም ገለመ ምስ በሎ ሉሙምባ ተሲኡ ብዘይ ታረኡ ኣንዲፕሎማቲክ ላንጉጅ ጠጠው ኢሉ ሪቮሉሽነሪ ነይሩ ምስ መለሶ ካብኡ ንኒዮ ኮንጎ እቶም ወታደራት ናይ ቤልጅየም ከዓ ናይቲ ስልጣን ናብ ኮንጎሊዝ ዘመሓላልፎ ስለ ዘይነበሩ ቤልጅየምስ ሪተርንድ ነቲ ባራክስ ኣውፂኦም ነቲ ዓዲታት መሊሶም ምስ ሓዝዎ ኮንጎ ኣብ ሲቪል ዋር ኣትያ። ብዙሓት ሃገራት ኣፍሪቃ፣ I'm sure ሞሮኮ፣ ቱኒዝያ፣ ናይጄርያ፣ ኢትዮጵያ፣ ምስሪ እውን ልኢኻ ነይራ መስለኒ። Maybe ዝገደፍኮን ሃገራት ውሑዳት ኣለዋ። 1962፣ 61፣ 61፣ 62 ብዙሓት ሃገራት ኣብ ኣፍሪቃ ኢንዲፐንደንት ኣይነበራን። ናይ ኢትዮጵያ ብምንታይ ክፍለጥ እዩ? ብዙሓት ወታደራት ካብ ዓለም መፂኦም። ዳግ ሃመርሾልድ እውን ኣብኡ መይቱ። He played a very negative role. ሉሙምባ ተቐቲሉ። CIA history is a long history. ሎረን ካቢላ ከማን ናቱ ሰውራ ጀሚሩ። ቸ ጉቫራ ከማን ኣብኡ ነይሩ። ብታንዛንያ ኣትዩ ጸለምቲ 200 ዝኾኑ ጸለምቲ ኪውባንስ ሒዙ ኣትዩ። ካብ ኩሉ ዝዝክሮ ሓደ ጋዜጠኛ ዝፀሓፎ ካበየናይ ዓዲ ምዃኑ ይነግረኩም ስታይል ኢሉ። ካብቲ ዝገርም ነገር ዝረኣዮ ናይ ኢትዮጵያ ወተሃደራት ዝገብርዎ ነበሩ። እቲ ናይ ዩሮፒያን ኔይበርሁድ ከምዚ ኮምፒሽታቶ ንበሎ ኣብ ኣስመራ ወይ ናይስ ኔይበርሁድ ኣብኡ ንዕኡ ፕሮቴክት ንምግባር ካብቶም ጸለምቲ ማብ ኮንጎሊዝ ተላኢኾም ቢዝነስ ክሕልዉ፣ ገዛውቲ ክሕልዉ፣ እቲ ኔይበርሁድ ክሕልዉ ምስ ዘበሉ ኮንጎሊዝ ክሰርቁ ክፍትኑ ምስ ረኣዩ ናይ ኢትዮጵያ ስርሖም ገዲፎም they engaged in looting፣ ክሰርቁ ኣብቲ ነቲ ዱካናት ሰይሮም ሰዓታት፣ ትራንሲስተር ሬድዮ፣ ብሽክለታታት ዘሎ፣ ዝኾነ ወርቂ ዘሎ ናይ ኣውሮጳውያን ደፋፍን ሰይሮም ኣትዮም። እዚ ናይ ኢትዮጵያ ሼም፣ another one they do not want to accept። ናይ ኢትዮጵያ ወታደር ዲሲፕሊን የብሉን። እቲ ጭርሖ ናቶም ዘራፊ፣ ዘራፍ ቃም ዝራፍ ማለት እዩ። So doesn't know its own role። እዚ ናይ ኢትዮጵያ ሂስትሪ in nutshell እዩ። ኣብ ካልኣይ ናይ ሶማሊ ዎር፣ ካልኣይ ናይ ሶማሊ ዎር the biggest lie። I was alive, I was reading newspaper 77። ሶማላውያን sweep, they were superior militarily south of Sahara, sub Sahara ናይ ጸለምቲ ኣፍሪቃ ዝሓየለ ሚሊተሪ ዝነበረ ናይ ሶማሊ እዩ። ነምበር ቁፅሪ ናይ ታንክ፣ ቁፅሪ ናይ ኣርቲለሪ፣ ቁፅሪ ናይ ኣርሞርድ ፐርሰነል ካሪየር፣ ነዚ ኩሉ ጸብለልትነት ስለ ዝነበሮም ንኢትዮጵያ ጨፍሊቖም ንደረዳዋ ኣኽቢቦም ንሃረር ኣኽቢቦም ጅጅጋ ኦቨርራን ገይሮሞ ንኣዲስ ኣበባ ገጾም ይኾኑ ነይሮም። ሶቪየት ሕብረት ብሓይላ ወታደራት ኩባ ኣምፅያ፣ ወታደራት የመን ኣምፅያ፣ Bulgarian trainers፣ East German security፣ ሶቪየት ጀነራልስ ኣምፅያ። ኢንፋክት ነቲ ውግእ ዝመርሖ ዝነበረ ኣንጻር ሶማል ናይ ሶቪየት ጀነራል ቫሲሊ፣ ማርሻል ቫሲሊ ገለ ይትበሃል። ድሕሪ እቲ ውግእ ፕሮሞሽን ሂቦሞ ናይ ሙሉእ ሶቪየት ወታደራት እግረኛታት ካብ ቭላዲቮስቶክ ክሳብ ባልቲክ ሲ ኣብ ሌኒንግራድ ዘሎ ማለት እዩ፣ ክሳቡ መራሒ ናይ 2 ሚልዮን ወታደራት ስታይ ሓላፊ ገይሮሞ። ድሕሪ ናይ it shows how important it was፣ ከመይ ኢምፖርታንት ዝነበረ ንሶቪየት ዩኒየን ንኢትዮጵያ ካብ ሶማል ንምድሓን ካብ ኤርትራውያን ንምድሓን። እቲ ኤር ብሪጅ ካብ ጀርመን፣ ካብ ቡልጋሪያ፣ ካብ ሊብያ ትራንስፈር መሳርያ ተሓላልፍዎ ዝነበሩ ስንቅን መሳርያን ጋዞሊን ኣብ ዓለም ዝዓበየ ኤር ብሪጅ ነይሩ ድሕሪ ካልኣይ ዓለም ውግእ። So ዝኾነ ኢትዮጵያዊ ሕተቶ ንሕና ሶማል ስዒርናዮም እዮም ዝብሉኻ። መንግስቲ እውን ከምኡ ኢሉ ዝፍክር ነይሩ። ናይ ኢትዮጵያ ታሪክ in every turn ኣብ ዝኾነ ኩርናዕ ኣብ ዝኾነ ኩርባ ሓሶት እዩ። ነዚ ሓሶት ከዓ ሒዞም ሎሚ ታሪክ ኣለና ናይ 3000 ዓመት ዝብሉ ናይ 3000 ዓመት ታሪክ ሓሶት 100 ካብ 100። The biggest lie ባዕላትኩም ክትርእይዎ ትኽእሉ ኢኹም። 1991 ጎሹ ወልዱ፣ ኮሎኔል ጎሹ ወልዱ ዝሃቦ ናይ ዩናይትድ ስቴትስ ኮንግረስ ፎሬን ኮሚቴ ኣብ ዝብል ጉግል ግበሩ ኣብ ዩቱብ። ጎሹ ወልዱ እንታይ ይብል? ኣዶሊስ was the capital of Ethiopian Empire ይብል። ኣነ ካብ ከባቢ ኣዶሊስ እየ። That's my ወዲ ከባቢ ባሕሪ እየ። ኮስታል ኤርያ ወይ ዓደይ። ኣዶሊስ ኣብ ማእኸል ግራውትና እያ ዘላ። ኣዶሊስ ዝረኣያ ሰብ ካፒታል ክትኸውን ትበቅዕ ኣይትኽእልን እያ። It can only be harbor። ሰብ ኣብኡ ወርድ ነይሩ፣ ካብ ምጽዋዕ መጺኡ፣ ካብ ስዑድያ መጺኡ፣ እቲ ባሕሪ መሬት ትወርድ። ኣብ ዋና ከተማ ኣይነበረትን። ኣርኪኦሎጂካል ሳይት እያ ነይራ። እቲ ኣርኪኦሎጂካል ሳይት ሎሚ ክዝክሮ ከለኹ እቲ ሳይት ናታ maybe 1 ኪሎሜትር ስኩዌር ኪሎሜትር ከማን ተኾይና ናይ ኢትዮጵያ ካፒታል ነይራ ምባሉ ኣነ ገሪምኒ። ኣብ መወዳእታ ክብል ዝደሊ ናይ ኢትዮጵያ ሽም is another lie። እዛ ኢትዮጵያ ትብል ቃል ኣብ ሰሜን ሱዳን እያ ብታሪክ ከም ተማሃርና፣ ሓታ ኣብ ኢትዮጵያ እውን ተማሂርና ኢና። ናይ ሻብዓይ ክፍሊ ናይ ሻምናይ ክፍሊ ታሪክ ከም ተማሃርና ሜሮይ ኣብ ሰሜን ሱዳን ጥቓ ድንጉላ፣ ሓልፋ along the Nile River ኣብኣ እያ ነይራ። እቲ ክርስትና እውን ኣብኡ እዩ ነይሩ ቅድሚ ኢትዮጵያ ምምፃኡ። ንምንታይ ካብ እስክንድርያ ኣባይ ተኸቲሎም ግሪኻውያን ክርስትና ናብኡ ኣብፂሖሞ ስለ ዝነበሩ። So ሓበሻ እዮም ዝመስሉ። They're very close to Egyptian border. ናቶም ፒራሚድስ ኣሎ። እቲ ናቶም ፒራሚድ it predates Ethiopia፣ ናይ Egyptian። ቅድሚ ናይ ምስሪ ዝነበረ እዩ፣ smaller። እቲ ታሪክ ናቶም ናይ 6000 ዓመት እዩ። እቲ ባይብል ዘላ ኢትዮጵያ ናቶም እያ። ናይ ሓበሻ ኣይኮነትን። ኢትዮጵያ ብሓበሻ ትፍለጥ። እዚኣ 1900 ኣብ 50ታት ሃይለ ድሕሪ ካልኣይ ዓለም ውግእ ኣምፅኡ ዝለጠፋ። እዚ ከዓ ንክርስቲያን ህዝቢ ኣብ ኣውሮፓ ዘሎ ንምዕሻው ንምትላል እዩ። ናይ ኢትዮጵያ ታሪክ every turn ምትላልን ሓሶትን ስታይ እዩ። ካብ ንግስተ ሳባ ሓሶት ጀሚርካ ስጋብ ኢትዮጵያ ዝብል። These are facts። ኪዱ ኣብ ቸኮስሎቫኪያ ዘለዉ፣ ኣብ ጀርመን ዘለኹም ሕተትዎም፣ እንታይ ትብሉ ንኢትዮጵያ ትበሎም፣ ሓበሻ ክብሉኻ እዮም። This is not Arabs። So ሎሚ ኣብ ኤርትራ ወሪዱ ዘሎ ግፍዒ ካብ ኢትዮጵያ ዝመፀ እዩ። ካብ ኢትዮጵያ ዝመፀ እዩ። ኣግኣዝያን ጥራይ ኣይኮነ፣ እቶም ኣብ ስልጣን ዘለዉ ሰባት ግዜ ኢትዮጵያ ኣብ 60ታት ናይ ኢትዮጵያ ግፍዐኛ ኢምፔሪያሊስት ኤክስፓንሽኒስት ከላ ዝዓበዩ፣ ኣብ ትሕቲ ኢድ ናይ ሃይለ ስላሴ ዝዓበዮም በዓል ኢሳያስ ሓወቡ ገቨርነር ናይ ወሎ ዝነበረ፣ ስብሓት ኤፍሬም እውን ኣብ ዓድዋ እዩ ዓብዩ። ኣብ ግዜ ኢትዮጵያ ተምሃሩ፣ ግዜ ኢትዮጵያ ነታ ክዓብዩ ከለዉ ዝረኣይዋ ኢትዮጵያ ናብ ኤርትራ ኮምፕሊትሊ ኮፒ ገይሮማ። ኖስታልጂያ፣ ኖስታልጂያ፣ የስ። እዚኦም ኩሎም ሎሚ ገሊኦም ተኣሲሮም ኣለዉ፣ ገሊኦም ከዓ ካብ ኩሎም ዝፍለጥ ከዓ ዶክተር በረኸት እዩ። The one who provided intellectual seal of approval. In fact, ዶክተር ዝበሃል የለን ኣብ ኣሜሪካ፣ ሎየር፣ በዓል ክሊንተን፣ በዓል ኦባማ፣ ካብ በዓል ኦባማ ንላዕሊ ሊጋል ማይንድ የለን ኣብ ኣሜሪካ የለን። ዶክተር ነፍሱ ኢልዋ ኣይፈልጥን። እዚኣ ሓሶት እያ፣ ዶክተር የብሉን። ዶክተር በረኸት ፕሮፌሰር ክብላ ይኽእል እዩ፣ ፕሮፌሰር ኦፍ ሎው። እቲ ሎው ከዓ is simply template ናይ ፍሬንች ኮንስቲቱሽን፣ ናይ ፍሬንች ኮንስቲቱሽን እዩ። ንዓኻ በዚ ሸሪዓ ትእትወላ፣ በዚ ገለ ትእትወላ፣ በዚ ተብላ፣ በዚ ተጉድላ፣ እታ ቴምፕሌት ግን ናይ ፍሬንች ኮንስቲቱሽን እዩ። ንዓ ኣድቨርታይዝ ይገብር፣ ዲስቲንግዊሽ ፕሮፌሰር ይብል፣ ገለ ይብል። እዚ ሰብ እዚ he provided ideological platform ነዚ ፀይቂ ብኤርትራ ንሪኦ ዘለና። ብዶክተር በረኸት ክርከብ ትንከፍ ኣይደልዮን፣ ግን ናይ ኢሳያስ ኣፈወርቂ ቶማስ ጀፈን እዩ። ዋላ ኤራ ሊደር ERA ከሎ ካብ ኩሉ ሃገራት ዓረብን ኣውሮፓን ዘዋፅኦ ዝነበረ ንቤተክርስትያናት እዩ ዝህብ ነይሩ ብሱዳን። ኣብ ውሽጢ ኤርትራ ከዓ ንከበሳ፣ ስፔሻሊ ከባቢ ሓማሴን እዩ ዝህብ ነይሩ። ንምንታይ ኣብ ሎውላንድስ ሬፊጂ ከም ዘለዎ ይፈልጥ እዩ። ኣብ ሱዳን ሬፊጂ ከም ዝነበሩ 1977 ኣይፈልጥ እዩ ነይሩ ኢሉ ዓዋተ ዝሃቦ the year 2000 ዝሃቦ ኢንተርቪው ሳልሕ ቃዲ ከውፅኣ ይኽእል እዩ። So እዚ ናይ ኢትዮጵያ ሂስትሪ እዩ። እዞም ኣጋድያን ከዓ ኣብኡ እዮም ከእትውና ዝደልዩ። ንሕና እቶም ኣስላም ሰከንድ ክላስ ሲቲዘን፣ ከምታ ግዜ ሃይለ ስላሴ ጃን ስፐንሰር ዝበሃል ፕሮፌሰር ኦፍ ሎው፣ ኢንተርናሽናል ሎው፣ ኣብ ፕሪንስተን ዩኒቨርሲቲ ዝነበረ፣ ንኢትዮጵያ ብልቓሕ ተዋሂቡ ዝነበረ፣ ኢትዮጵያ እቲ ቤት ትብል መፅሓፍ ናይ 1989 ዝፀሓፎ እዩ። እንታይ ይብል? In Ethiopia, the Amhara Christians were first class, all the Christians were second class፣ ካልኣይቲ ክላስ ማለት እዩ። ክርዳእኩም እዩ። ዝተረፈ ህዝቢ ኢትዮጵያ ብምሉኡ subjects of Ethiopian Empire። እዚኣ ኸ ኢሳያስ ኮፒ ገይሩ ኣብ ኤርትራ ወሪድዋ ዘሎ ሳዕ። So ሎሚ ኣብ ኢትዮጵያ ንመለስ። ሎሚ ትግራይ ትግርኛ ዝብሉ ዘለዉ ጀኖሳይደርስ እዮም። እዚ ጀኖሳይድ፣ ኤትኒክ ክሊንዚንግ ኣብ ኤርትራ ዝፍፀም ዘሎ ግፍዒ ኣብ ልዕሊ እስላም ዝተፈፀመ 30 ዓመት፣ ሕጂ እውን ዝፍፀም ዘሎ፣ it has been anathemized፣ ተኮኒኑ እዩ። ብኑረምበርግ ትራያል ተኮኒኑ እዩ። ኣብ ዓለም ካልኣይ ግዜ ከምኡ ከም ዘይርከብ። So እቶም ንኢሳያስ ዝድግፉ ዘለኹም፣ ንኢሳያስ ተጣቕዑ ዘለኹም ስጋብ ሎሚ፣ I have to say you have mental issues። ንምንታይ እዚ you cannot condone these crimes። Anyway, I'm ready for, you know, questions. ወዲኤ። ኦኬ፣ ታንክ ዩ፣ ታንክ ዩ፣ ክቡር ጋሻና መምህር ዓብደላ ባሮለ። ይስማዕ ኩሉ ተስፋ ገብር። ወዲኡ ኣሎ ናይ ሰሜናር ኣስተምህሮ ናይ ሎሚ ኣርእስቲ ኣቢሲንያ ጽውጽዋይ ናይ 3000 ዓመት ታሪኽ ኣጠቓሊሉ ወዲኡ ኣሎ። እቲ ዝተረፈ ብሕቶን መልስን እንዳዓሞቐ እቲ ርእስቲ ክኸይድ ተስፋ ኣለና። ንሕቶ ሪጋ እንዳሓዝኩም ቀይሕ ከነልዕለልኩም። ሬድ ላይን ኣለኻ መስለኒ እንተዘይተጋግየ ብላዕሊ። All right, thank you. Thank you, ባሮለ። የማነሽ ኣይገብርን። ዘረባ፣ መጀመርታ ቅድሚ ናብታ ሕቶ ምእታወይ በዛ መጨረሻ ዝበያ ብቁሩብ ዘይተሰማማዕኩላ ማለት እዩ። ንህዝቢ እስላም ጥራይ ኣይኮነን ኢሳያስን ህግደፍን ኣብሪሱ ዘሎ። ህዝቢ እስላም ይኹን ንክርስቲያን ንከበሳ መታሕት ንኩሉ እዩ ኣብሪሱ ዘሎ። ስለዚ ኣብዚኣ ቁሩብ ኮሬክሽን ዘድልያ ኮይና ትስምዓኒ ማለት እዩ። ካልእ ናተይ ሕቶ እታ ኣርእስቲ ናይ ኣቢሲንያ እንድያ ነይራ። ሕጂ ቶፒካ ኤኒወይ ደሓን ናብ ተኣሳሳሪ ስለ ዝኾነ ስጋዕ ሞደርን ታይምስ መፂኻ ማለት እዩ። ፅቡቕ። ዋላ ሕጂ ብኣርኪኦሎጂ ክንሪኦ ከለና ካብ ዙላ ክሳብ ቆሓይቶ እዚ መፀራ ኣብኡ ዘሎ ዋላ እቲ ኣርኪኦሎጂካል ፋይንዲንግስ ናይ ከባቢና ማለት እዩ። ኣብ ታሕቲ ናብ ኢትዮጵያ እናወረድካ ክትከይድ ከለኻ ዝኾነ ይኹን ናይ ኣርኪኦሎጂ ዋላ ፍሒሮም ክረኽቡ ኣይክእሉን። ሓንቲ ዘላቶም እታ ላሊበላ ትበሃል እያ፣ እሳ ከዓኒ ትሕቲ 800 ዓመት ኣይገበራን ዘላ። ስለዚ ቤዚካሊ ከምቲ ዝበልካዮ ናይ ስርቂ ታሪኽ እዩ ዘለዎ። ሕጂ ምስዚኣ ዝተኣሳሰር ኣነሲ እንታይ ክሓተካ ደሊ፣ ኣብ ትግራይ እቲ ኣክሱም ዝበሃል ዓዲ ኣሎ። እሱ እውን ሓንቲ ቅድስቲ ሃገር እያ ተባሂላ፣ ዘይኮነ ጽውጽዋይ እውን ይግበረላ እዩ። እቶም መስላም ኣብ ተጋሩ ሙስሊም ኣብ ኣክሱም ዘለዉ ከዓ መስጊድ ንኸይሰርሑ ክልኩላት እዮም። እዚ ክሳብ ሕጂ ዘሎ ማለት እዩ። እቶም ተጋሩ ሙስሊም ንምንታይ እዮም ሱቕ ኢሎም ዘለዉ? ነዚ ነገር እዚ ኣነ ብዙሕ ክቃወሙ ኣይርአምን እየ። ተመሊሶም ከማን ረዲካ ኣሎ ነቲ ወያነ ድዩ ገለ ዝበሃል ማለት እዩ። ስለዚ እዚ እንታይ ዘምፅኦ፣ ካበይ ዝተበገሰ ስቕታ እዩ ክትብል ትኽእል ነዚ ጉዳይ? Thank you. ሽምካ ኣይፈልጥን፣ ሶሪ። ሰምዓኒ ኣለኻ ዶ? ያ፣ ሬድ ላይን እምበር፣ ሬድ ላይን። ይስማዕ ኣለኹ? እወ፣ ትስማዕ ኣለኻ። ኦኬ። There is some እቲ መንግስቲ ብኤርትራ ዘሎ እቲ ሽፍታ ንኩሉ ሰብ ብሓደ ዓይኒ ይርኢን እዩ። He plays game, divide and rule. ንምሳሌ ህዝቢ 1991 ኣብ ባርካን ጋሽን ሳሕል ዝርከብ ዝነበረ ህዝቢ ኣብ ሱዳን ዝሰገረ 100% ከም ዘይምለስ ተገይሩ እዩ። So ኣምሓራ እንታይ ይብሉ? Yes፣ ኩላህና ተገፊዕና ኢና። ክስታን ከይተረፉ ባሕሪ ሞቱ ኣሎ፣ ደዘርት ይሞት። There is no doubt. But እቲ divide and rule ናቱ ኢትዮጵያ ወይ እንግሊዝ፣ እዚ ናይ ንስኻ ትብሎ ዘለኻ፣ don't expect them to treat all of us the same. እዚ ባዕዳዊ ኮሎኒያል ፓወር እዩ። ከም እንግሊዝ፣ ከም ኢትዮጵያ ኣብ ኤርትራ ዘሎ ደይ ኤርትራዊ ስርዓት እዩ ዘሎ። ንህዝቢ ብሓደ ዓይነት ዝርኢ መንግስቲ ኣይኮነን። የስ፣ ክጅምር ከሎ ኣንጻር እስላም ነይሩ። ካብኡ ሓሊፉ መሬት ምስ ዓረበቶ ሕጂ ኣብ ከበሳ ደይቡ፣ ንከበሳ እውን ይፈላሊ ኣሎ። So that's what I mean. ዝተፈላለየ ደረጃ እዩ ነይሩ። I hope እዚኣ ክትቕበላ። Thank you. እዚ ብዛዕባ ኣክሱም ግን ንዓይ ዝምልከት ኣይኮነን። I have no idea what it is. ኣይፈልጦምን እየ። ኦኬ፣ ታንክ ዩ፣ ታንክ ዩ። ክንቅጽል ኢና። ዓሊ ብርሂን እንተዘይተጋግየ ኣብ ላዕሊ ዘለኻ። ዓሊ ብርሂን ናትካ እያ መስለኒ። ኦኬ። እስከ ዓሊ ብርሂን። ዓሊ ብርሂን። መጺኻ ዶ ዓሊ? ያ፣ ያ ሓቢቢ። ኣይዋ። ኣነ እውን ትኣምን ዲኻ ምስ ሬድ ላይን ንሳ እውን ንክሓቶ ኢለ ታሽሙ ዝገ ናብኣያ እውን ተርኪዝ እውን ኣብኣያ ነይራ ታሽሙ ኣብታ መጨረሽታ ዝበላ ነዲ ወዲ ከበሳስ ዋላ ሓንቲ እንድዒ ኣነ ክሪኦ ዝኽእል ክጭበጥ ዝኽእል ነገራት ከማን ክርኢ እውን ኣይከኣልኩን። ንምንታይ? ንምንታይ እንታይ ዝያዳ ፍልይ ዝበለ ነገራት ዝገበረሉ ኣሎ ነቲ ህዝቢ ጽናሕ ሓቢቢ፣ እቲ ዓብደላ ገለ ብድሕርኻ ሰብ ኣሎ ወይ ምስ ሰብ ትዛረብ ኣለኻ መዓል። ትፈደል። ላኪን ግን እወ። ኣነስ እታ ሕቶ ጽቡቕ ኣብላ፣ hit me with a question though. ኦኬ። ግን እንታይ ኢሳያስ ብታሽሙ ጥራሕ ዝረአይ ሰብ ኣይኮነን። ናቱ ፕሮግራም ኣለዎ እንተበልካ ምናልባት ናቱ ፕሮግራም ኣለዎ። ዓንተቦይ እውን ንሱ ኢና እውን ንዕልል፣ ንሱ ኢና እውን ንዛረብ ነበርና። ግን ነቲ ህዝቢ ከበሳስ ፍልይ ዝበለ ነገራት ዝገበረሉ ነገራት የለን። ፍልይ ዝበለ ኮታ ከማን ኣነ ይብለካ ብልዓክስ ይብለካ እቲ እስላማይ ክረኽቦ ዘይክእል ነገራት ከማን ዝነበረ ክረክብ እውን ክኢሉ ክብለካ ይኽእል። ታሽሙ ንኸይከውን እምበር እቲ ሕክምና ክረክብ ዘይክእል ነበረ ሕክምና ኣብቲ ቦትኡ ክበፅሓሉ ከም ዝኽእል፣ ትምህርቲ ከማን ኣብቲ ቦትኡ ክረኽበሉ ዘይክእል ነበረ ቦታ ክረክብ ክኢሉ ከማን ክብለካ ይኽእል። ታሽሙ ዓሊ እብራሂም፣ ላ፣ ጽናሕ። እብራሂም፣ ዓሊ እብራሂም። ኣይዋ። ኣይዋ ሓቢቢ። ዓሊ እብራሂም፣ ዳሕራይ ኣብ ጋሻና ምሳፋና ትኽላ። እወ። ኦኬ። ኦኬ፣ ሕራይ፣ ኸላስ። ኸላስ፣ ከምኡ ገብር። ከምኡ ገብር ይሕሸኒ እያ። ግን ህዝቢ ከበሳ ዝያዳስ ርእይዎ ኣይኮነን። ኦኬ፣ ሕቶ ድዩ? ኢኹም ጽበዩ ዘሎ? ችግር አለ መሰለኝ፣ ቴክኒካል ኢሹስ። Thank you. ኣነ ንዓይ ዲኹም ጽበዩ ዘለኹም? ኣነ ሓድሽ እየ ኣብ ፓልቶክ ዝፈልጦ ነገር የብለይን። Am I on? ሓደ ሓደ ግበሩለይ እስከ ክንርእየኩም። ኦኬ፣ ስማዕ ኣለኹ። ሶ፣ ዓሊ እብራሂም ሕቶ ወዲኡ ድዩ? Well, okay. ዓሊ እብራሂም፣ እቲ ሕቶኻ፣ ሕቶ፣ it was a ኦኬ፣ divisive። እንታይ ዝረኣኻዮ ነገራት ኣሎ ዝያዳስ ንህዝቢ ከበሳ ሰሪሑ ክትብሎ እንድሕር ኮንካ ኢሳያስ? እንታይ ፍልይ ዝበለ ነገራት ዝገበረሉ ኣሎ ነቲ ህዝቢ ከበሳ? Beautiful. ክምልሽ ዶ? ክምልሽ ተኾይነ፣ 1991 ሕቶ ተሓቲቱ ነይሩ። እሳ it's a planted question. Planted question ማለት ሲ፣ ነቲ ጋዜጠኛ እዚ ሕቶ ሕተተኒ ኢልካ planted question, you know። ኤርትራዊ ሓቲቱ። Hello? Hello? We have a technical problem. ሓደ ሓደ መሊኦም ኣለዉ። Go on. ሰማዕኒ፣ ኣነ ስማዕ ዘሎ? ያ፣ ኦኬ። ትስማዕ ኣለኻ። ጎብለል ማይክ ተቆጻጸር ኣባ ፕሊስ፣ እስኻ ከነጢርካ። ያ፣ ትስማዕ ኣለኻ፣ ናባኻ መድረኽ። ኦኬ፣ thank you. So፣ እንታይ ኢሉ ኢሳያስ? 1991፣ እቲ ሕቶ እንታይ ነይሩ? ህዝቢ ከበሳ ካብ ካልእ ህዝብታት፣ ካብ ምብራቕ ሎውላንድስ፣ ካብ ምዕራባዊ ሎውላንድስ ንላዕሊ ህዝቢ ከበሳ ሳክሪፋይ ገይሩ ዶ? ከምኡ ዝብሉ ሰባት ደቂ ከበሳ ኣለዉ ምስ በልዎ፣ ህዝቢ ከበሳ እንድሕር ገይሩ፣ ጽቡቅ ገይሩ፣ ይግብኦ እዩ፣ ገለ መለታት ኢሉ ተዛሪቡ። እዚኣ it's a code, meaning ነቲ ፖሊሲ ድሕሪኡ ፎሎው ዝገበሮ፣ openly ነዚ፣ ኣብ ሰላም ኮምፕሮማይዝ ክንገብር ተኮይና፣ we have to accept the crime that has been committed, we have to acknowledge it. ከም ዝበልኩኹም 2 ሚልዮን ፈረቓን ደቂ መታሒት ኣለዉ ኣብ ሱዳን ምእታው ስኢኖም። 1991 ዩናይትድ ኔሽን ሪሰትል ክገብሮም ምስ ፈተነ ገንዘብ ኣብ ኢደይ ሃቡኒ ከም ዘይህቦ እንዳፈለጡ ሃቡኒ ኢልዎም። ንሪፓትሪዬሽን ናታ ፎርሙላ ኣለዋ ዩናይትድ ኔሽንስ። ኣብዩ ነቲ ሰብ ካብ ምእታው ከሊእዎ። 2000 ዓመተ ምህረት ነቲ ሱዳን ሰጊሩ ዝነበረ ድሕሪ ውግእ፣ ምስቲ ውግእ ምስ ኢትዮጵያ ሃዲሙ ካብ ጋሽ ዝነበረ ንዕኡ ጥራይ መሊሱ ነቲ ቅድሚ 91 ኣብኡ ዝነበረ ኣይመልስን እየ ኢሉ። እዚ ፍሉጥ እዩ። ካልኣይ፣ how he treated Muslims፣ ንደቡብ ኣፍሪቃ 500 ተምሃሮ ናይ ዩኒቨርሲቲ ምስ ሰደደ 30 ኤርትራውያን እስላም ተላእኪዮም። Why are we 6% of Eritrea? ንምንታይ ኢና ምሁር ደይንርኢ? ኣብ ፈሮቪያ 1997 እንታይ ርአ graduation of crew, ground crew ናይ ኤርላይን እዮም ናይ ኤር ፎርስ ዚሮ እስላማይ ርአ። Why? እዚ denial of access to education እዩ። ዓንደ ብርሃን ባዕሉ ፈልጦ እዩ። ነስላም ካብ ክልጉዛይ ዝመፁ ቋንቋ ሳሆ ክትምህሩ ኢሉ 6 ወርሒ ትሬን ኣግቢሩ ዩኒቨርሲቲ ምእታው ከሊእዎም። ኣበይ ኣለዉ እቶም ደቂ መታሒት? ኣበይ ኣለዉ እቶም ደቂ ባፅዕ፣ ደቂ ኸረን? ኣቑርደት ከይድካ ትግርኛ ስፒከር ኢኻ ትርኢ። ንኢሳያስ ዝገበሮ ናይ ላንድ ግራብ ናይ ሪሰትልመንት ፕሮግራም 1985 ኣብዚ ስብሓት ኤፍሬም ንሕና እስራኤል ንኣፍሪቃ ንከውን ኢና ኢሉ። ንነብሶም ከም ሰትለርስ እዮም ዝርእይዋ። ሰትለርስ እዮም ኣብ ኤርትራ ካብ ትግራይ ድዮም ካብ ኣምሓራ እዮም መፂኦም። ኔቲቭ ኢትዮጵያ ዝነበረ ግፍዒ ኣንፃር ኦሮሞን እስላም ዝግበር ዝነበረ ካፒ ገይሮሞ እዮም። ነዚ ኣድሚት ዘይገብር፣ ነዚ ኣይረኣኹን ዝብል ህዝቢ ሳሕል ተደምሲሱ፣ ናቕፋ ተደምሲሳ፣ ኣፍዓበት ተደምሲሳ፣ እዚ ኩሉ ቦታ ተደምሲሱ። 95 ዓመተ ምህረት እንታይ ሓገዝ ክንህበካ ተብሎ ሓገዝ ኣይድልየኒን እዩ። እቲ ህዝቢ ኣብኡ ኣብ ደንካልያን ኣብ ሳሕል ጥሜት እዩ ዝመውት ነይሩ። እቲ መሬት ዝወሃብ ዘሎ መታሕት ናይ እስላም እዩ። So ኣይናይ what is that you don't get? ኣብ ከበሳ ንርእሱ ዝተፈላለየ ሌየር እዩ ዘለዎ። ሓደ መሲሒ ካብዞም ኣሕዋትና፣ ያ፣ ካብዞም ኣሕዋትና እንታይ ኢሉ ኣስመራ በፂሑ ምስ ተመለሰ ክስታና ኢሉ እንደ ከሎግዛይ ኢሉ። ከሎግዛይን እስላምን ብወርክ ፐርሚት እዮም ዝነብሩ። ሰራይ ብግሪን ካርድ ኣብ ኤርትራ ብኸምኡ እዮም ዝነብሩ ኢሉ፣ halfway joking. So I'm not asking every Christian to publicly self-flagellate, sorry ክትብሉ፣ እዚ ንዓኹም እዩ ኢልኩም ነተን ከብቲ ክትመልሱልና፣ እዚ ኮንኩም ዝሓስብ ዘለኹም። እዚ ግፍዒ ዝግበር ዝነበረ ሌየር እዩ፣ ዝተፈላለየ ሌቨል እዩ። ጅሃድ ኢሉ ኣብ ባርካ፣ ኣብ ሳሕል፣ ከምኡውን ኣብ ኣከለጉዛይ ዝገበረን ዘይገበረ ሰብ ኣብ ቤት መእሰርትታት ዝወደየ፣ 150 ናይ ቋንቋ ዓረብ መምሃራንን ግራጅዌት ካብ ሚድል ኢስት ዝመፁ ብሓንቲ ለይቲ ተረሺኖም ስጉምቲ ተወሲዱሎም ኢሉ። እቶም ኢቫንጀሊካል ግን ተኣሲሮም ይወፁ ኣለዉ። So what is that you don't get it? 90% ዓዋተ ሪሰርች ኢንስቲትዩት ኣብ ሜልቦርን ዘላ 90% ስራሕ ኣብ ኤርትራ ኣብ ኢድ ክርስትያን እዩ። ዩኒቨርሲቲ ተምሃሮ። So check around. Anyway, that's what I'm saying. I have ወዲአ። We have to agree on minimum bottom line ክንሰማማዕ ኣለና። ኦኬ፣ ታንክ ዩ መምህር ዓብደላ። ዓጋዚት ኣለኹ ዶ? ዓጋዚት። ሕቶኹም ፕሊዝ ከዓ ሕፅር እንዳበልኩም ርእቶታት ገለ ኣይትወስኹሉ። ሪጋ እውን ኣብ ግምት የእቲና፣ ግዜ ናይ ጋሻና ኣብ ግምት የእቲና፣ ሕፅር ሕፅር ኣቢልኩም ሕቶኹም እንዳቕረብኩም ደጋጊምኩም ሪጋ ክትሕዙ ትኽእሉ ኢኹም። ጎ ኦን ክብርቲ ጋሻና ዓጋዚት። ኦኬ፣ ታንክ ዩ። ኣነ እኳ ኣይሰማዕኩዎን መእተዊኻ፣ ኣይነበርኩን። ሕጂ ብኣጋጣሚ ኣትየ፣ ኣብታ መጨረስታ ዝበልካያ ነገር እየ ሕቶይ ከቕርብ ማለት እዩ። ከመይ ርኢትካ ኣብ ውሽጢ ብሄራት ኤርትራ? ብሄራት ኤርትራ ኸ ብማዕረ ደረጃ ይውፃዕ ኣለዋ ዝብል እምነት ዶ ኣለካ? ኣጸቢቐ ይሰምዓኪ ኣለኹን። ኦኬ። ብሄራት ኣብ ናይ ኤርትራ ሕቶ ብሄራዊ መሰላት ከመይ ትሪኦ? ብማዕረ ደረጃ ብሄራዊ መሰላት ይውፃዕ ኣለዋ ዝብል እምነት ዶ ኣለካ? ኣይኮነን? ኣብ ውሽጢ እቲ ሃይማኖታዊ መሰላት ክትጠቕሶ ዝፀናሕካ እዩ። ኣብኡ ርእይቶታተይ ክህልወኒ እዩ ኣብቲ ርእይቶ ምስ መፀ። ግን እቲ ብሄራዊ ማዕርነታት ኣብ ውሽጢ ብሄራት ኤርትራ ኣሎ ዶ ዝብል እምነት ኣለካ? ወይስ ብሄራውነት ኣብ ኤርትራ ከመይ ኢኻ ትሪኦ? Thank you. Well፣ እዚ ብሄር ቮካቡላሪ ናይ ኢሳያስ እዩ። ኣነ ብሄር ዝበሃል ሰሚዐ ኣይፈልጥን ኣብ ኤርትራ ከለኹ። ኣነ ስፒከር ኦፍ ሳሆ ላንጉጅ፣ እየ። ከምኡ እውን ብሌን ኣለዉ። ህዝቢ ከበሳ ከም ሓማሴን፣ ኣከለጉዛይ፣ ሰራየ፣ ኣብ ውሽጡ እውን ሓደግቲ ዓንሰባ፣ መራጉዝ፣ ቆሓይን ኢና ንፈልጦ፣ ደንበላስ። እዚ ነዚ ኩሉ ትግርኛ ስፒከር ጠርኒፍካ ትግርኛ ዝበሃል ህዝቢ ሰሚዐ ኣይፈልጥን እየ። One way or another ኣነ እዚ ሕቶኹ is not making sense to me። ኣነ ከመይ ትርድኣኒ፣ እዚ እዩ ዝርድኣኒ። ኣነ ፐርሰናሊ ኮዝሞፖሊታን እየ። ኣብ ከተማ ምስ ኩሉ ህዝቢ እየ ዓብየ። ትግረ፣ ትግርኛ ዝዛረብ፣ ሳሆ፣ ዝተፈላለየ ዓረብ፣ ምስ ኩሉ እየ ዓብየ። I have affinity, I have love for everybody። ምስኦም ከም ባንኮ ኮፍ ኢለ ኣብ ኩዕሶ ተፃዊተ፣ ምስኦም ተማሂረ፣ ምስኦም ኩዕሶ ተፃዊተ፣ ምስኦም ስለ ዝበላዕኹ እንታይነቶም ከም ደቂ ከበሳ ወይ ሎውላንድ ወይ ሃይላንድ ኣይፈልጦምን እየ። ከም ኣዕሩኽተይ፣ ከም መማሃርተይ፣ ከም ኣሕዋተይ ዝፈልጦም። ሕጂ ግን እዚ ፖላራይዚንግ ኢፌክት ኢሳያስ ዝገበሮ 50 ዓመት ኣንፃር ምስልምና ተዛረቦ፣ something coded ዓማ ሓራዲት፣ sometimes ደቂ መታሕት እንዳበለ፣ sometimes ጅሃድ እንዳበለ፣ ን44.3 ቅድሚ 4 ዓመት ይርኢ ነይረ። ህዝቢ ከበሳ፣ ህዝቢ ኤርትራ under 14 እዩ። 80 ካብ ሚእቲ under 30 እዩ፣ 70 ካብ ሚእቲ under 30 እዩ ህዝቢ ኤርትራ። 50 ዓመት ናይ ኢሳያስ ኣንፃር ምስልምና ዝተንቀሳቐሶ ናይ ሃይለ ስላሴ ኣይዲዮሎጂ፣ ናይ ቤተክርስትያን ኣይዲዮሎጂ፣ ናይ ኣፄ ዮሃንስ ኣይዲዮሎጂ ዘምፅኦ፣ it made a lot of Christians, our brothers, to be callous, insensitive፣ ፈፂሙ ኢንፎርሜሽን ኦቨርሎድ ዝበሃል ኣሎ። ሓንጎሉ እቲ ስታርቲንግ ፖይንት ናቶም ኢሳያስ ንኩሉ ይወፅዑ፣ ኢሳያስ ንክርስቲያን ይወፅዑ ዝብሉ ሰባት ኣለዉ። መሰል ናይ ክርስቲያን ተወሲዱና ዝብሉ ሰባት ኣለዉ። ንእስላም እዩ ስታይ ድሂብ። We have nothing። ኣብ ዝኾነ ቦታ ንሕና ምስ ኣሕዋትና ክንራኸብ ክንቀራረብ ድልዋት ኢና። At the same time ትፈልጡ ኢኹም፣ you know, we are the same race like you, the same level of intelligence ንሕና ኣለኩም። ዝግበር ዘሎ ይረኣየኩም ኣሎ። Look at it before you start fighting back or ፋክትስ ኣሎ። ነቲ ፋክት ዲናይ ክንገብሮ ኣይንኽእልን ኢና። ፋክት እዚ ሃየራርኪ ኣብ ከበሳ እውን ዝተፈላለየ፣ ሕጂ ኩሉ ካብ ኢዱ ስለ ዝወፀ ኣብ ሓንቲ ኣውራጃ እዩ ተሪፉ ዘሎ። ካብታ ኣውራጃ እውን they are fighting back። ካብኡ ናብቲ ዘር ናቱ ካብ ተጋሩ ዘር ዘለዎም ኣብኡ፣ it's narrowing, the circle is narrowing around it። ንኩሉ ህዝቢ ብሓደ ዓይኒ ይርኢ። እዚ ዘበት እዩ፣ ፈፂሙ far from reality እዩ። Anyway, thank you። ኦኬ፣ ታንክ ዩ። ክንቅፅል ኢና። ኣዶሊስ፣ ተዘይተጋገ ኣዶሊስ። ኦኬ፣ ሶሪ። Only if you feel comfortable with this. No, no. Am I ready? ክቕፅል? ኣብታ ናይ ብሄራት ኦኬ። ይስማዕ ኣለኹ፣ መመላእታ ሃይለ መነስ ኣለኹ። ኦኬ፣ ካልኣይቲ ሕቶ ኣላ ዘይተመለሰት። ሶሪ። ኣላ ድያ ክቡር መምህር ዓብደላ? ተፈደል፣ ተፈደል፣ ግዜ ኣለኒ። ሃይለ መነስ፣ ዕድል ሂብካኒ ኣለኻ መስለኒ ክዛረብ። ኦኬ፣ go on። ኦኬ፣ ሰምዓኒ ኣለኻ ኡስታዝ ዓብደላ? ጠዋሊ። ተፈደል። ኦኬ፣ ኣነ ሓንቲ ሕቶ፣ እታ ክሓተካ ዘሎ ሕቶ ሲ፣ ማለት ሲ፣ እዞም ደለይቲ ፍትሒ እዮም። ንኣብነት እቶም ደገፍቲ ደሓን ንግደፎም፣ እቶም ደለይቲ ፍትሒ ሲ ተስፋጽዮን ናይ ልኡኽ ናይ ኢሳያስ እዮም ክብሉና ከለዉ ሲ፣ እቶም እስላም ንሕና ሃሪምናዮ ኢና ሱቕ በሉ ክብሉና ከለዉ፣ ብኸመይ ትርእዮ ሕጂ? ኣነ ንባዕለይ ማለት ከም ንኣብነት ደለይቲ ፍትሒ ተስፋጽዮን ሃሪምናዮ ኢና ሱቕ በሉ ክብሉና ከለዉ፣ ኢሳያስ እውን ቀቲልኩም፣ ንሕና ተስፋጽዮን ክደግመኩም እዩ ሱቕ በሉ፣ ሕጂ ንሕና ዓብሊልናኩም ኣለና ዝብል ምልክት እዩ ዘርእየካ። ስለዚስ ብኸመይ ትርእዮ ሕጂ? ልኡኽ ናይ ኢሳያስ እዩ ተስፋጽዮን ክብሉኻ ከለዉስ ብኸመይ ትርእዮ? ንኣብነት ንስኻ፣ ዶክተር ዓብደላ። ሽክራን። መጀመርያ ንእሽተይ መቐጸልታ ኣለኒ ብታ ሓፍትና ሓቲታታ ዝነበረት ሕቶ። ከመይ እዩ ንኩሉ ብሓደ ዓይነት ዘይኮነን ዝርኢ። መጀመርያ ክነግረኩም፣ እዚ ብሄራት ኢሉ ዘምፅኦ ሪኮግኒሽን ነቲ ብሄራት ኣይኮነን። እቲ ብሄር ሽም ብሌን ብቋንቋና ክንመሃር ኣይበሉን፣ ኩናማ እውን ብቋንቋና ክንመሃር ኣይበሉን። እዚ ነቲ ሎውላንድ ሙስሊም፣ ኢስተርን ሎውላንድ፣ ዌስተርን ሎውላንድን ብሎክ ከይገብሩ፣ ማጆሪቲ ኮሊሽን ገይሮም ማጆሪቲ ከይኮኑ ነቲ ህዝቢ ከበሳ ከይዕብልልዎ። ንምንታይ? ሓንጎሉ ምዕብላል ጥራይ እዩ። ምርድዳእ ናይ ኢንተሌክቹዋል ዲፊሸንሲ ስለ ዘለዎ፣ ኩሉ ነገር ከም ትሬት እዩ ዝርእዮ። ስለዚ እቶም ኣስላም ብሓንሳብ ምምፅኦም ኢስተርን ዌስተርን ሎውላንድስ ከም ትሬት እዩ ዝርእዮ። Because he doesn't care about the country. Permanently እንዳኸፋፈለ እዩ ዝነብር። So ነዚ ቋንቋታት ዘምፅኦ በብቋንቋኻ ኢሉ ኢምፖዝ ዝገብሮ ዘሎ ካብ ደቡብ ኣፍሪቃ፣ ሬሲስት ሳውዝ ኣፍሪካ ኣፓርታይድ ግዜ ዝቀደሖ እዩ። ኣብ 70ታት፣ ኣብ 60ታት ጸለምቲ ተምሃሮ ኣብ ሻርፕስቪል፣ ስዌቶ፣ all over South Africa ናይ ቋንቋ እንግሊሽ ሓቲቶም ሚድየም ኦፍ ኢንስትራክሽን። እቶም ኣፍሪካነርስ ነዚኣ ኣይደልይዋን። So ነቲ ህዝቢ ብትራይባል ስታይል በብቋንቁ ኢምፖዝ ገይሮምሉ፣ ዙሉ ብዙሉ፣ ሆክሳ ብሆክሳ፣ ከምኡውን ዝተፈላለዩ ሌሴቶ፣ ሴቶ፣ I don't know much። ነዚ ኤርያ ነናቶም ቋንቋ ቀዳማይ ንኸይሰማምዑ እዩ፣ because በብቋንቋም ተዛሪቦም ክሰማምዑ ይኽእሉ እዮም። ካልኣይ፣ እቲ ብቋንቋም ዝወሃቦም ዘሎ ኢንፌሪየር ኤዱኬሽን እዩ። ሎሚ ሳሆ ምስ ኩናማ፣ ምስ ኣደንደዋ ክረዳዳእ ኣይኽእልን እዩ፣ ምስ ብሌን ክረዳዳእ ኣይኽእልን እዩ፣ ብትግርኛ ጥራይ ክረዳዳእ ዝኽእል። እዚ ኢንፌሪየር ኤዱኬሽን እዩ። ኣብ ሳሆ ኢምፖዝ ገይሮሞ ዘለዉ ኢንፌሪየር እዩ። መፅሓፍቲ ብሳሆ የለን። ቮካቡለሪ ብትግርኛ ከማን we are struggling። ሕጂ ብትግርኛ ንክንዛረብ I prefer to speak English because there is nothing written in Tigrinya. Tigrinya is poor when it comes to literature፣ ኩሉ ነገር የብላን። So እዚ ኢምፖዝ ዝገብሮ ዝነበረ ኣብ ዩኒቨርሲቲ ምስ በፅሑ ነቶም ሳሆ ተምሃሮ ካብ ደቀምሓረ ሃይ ግሬድ ሒዞም ዝኸዱ ቋንቋ ሳሆ ክትምህሩ ኢኹም ኢሎም denied access to university education። እዚ ኣቶ ዓንደ ብርሃን ዝገበርዎ እዩ፣ ብፍቓድ ናይ ኣቶ ኢሳያስ እዩ። Definitely ነቲ እስላማይ impose on them apartheid education, inferior education። እዚ ካብቲ ትግርኛ ስፒከር at least psychological satisfaction ኣለዎ። ነቲ ገዛኢ ክፍሊ part of it ምዃን psychological advantage ተዋሓደ ተዋሓደ ኣለዎ። But scholarship ዝኸዱ ዘለዉ፣ ታዕሊም ዝወሃቡ ዘለዉ ኩሎም ደቂ ከበሳ እዮም። እቶም ደቂ ከበሳ እውን ባዕሎም ዝተፈላለዩም ካብ ኤርያ ናብ ኤርያ ፕረፈረንስ ኣለዎ ኢለ እየ። እዚ we cannot deny። እዚ ናይ ፍስሃጽዮን ትብሎ፣ ፍስሃጽዮን ሽሙ እዚ ትብሎ ዘለኻ without any doubt, without any doubt 99% እዚ ብኢሳያስ ብመንግስቲ ኣይተለኣኸ ንኦፖዚሽን ፋሕ ንምባል flagrant offensive language እሱ ዝጥቀሞ ኣንጻር ምስልምና ካብ ኢሳያስ ጥራይ ክመጽእ ዝኽእል። እሱ ኮይኑ ካልኦት እውን ኣለዉ፣ ህግደፍ ገዲፎም ሕጂ ኩሉ ናይ ኦፖዚሽን ፓርቲስ ኢንፊልትሬት ዝገብሩ ሰባት ኣለዉ። እዚ ስርሖም ካብ ኢሳያስ ስለተለኣኹ ነቲ ሳይ ፋሕ ንምባል እዩ። It is no doubt in my mind። ኣለም ገብረ ዋሂድ ዝበሃል ሜምበር ናይ TPLF ናይ ወያነ ኣብ መቐለ ዝገበሮ ሰሚናር ቅድሚ 2 ዓመት ኢሉ፣ እዚኦም ብመንግስቲ ኤርትራ ተለኣኹ ሰባት እዮም፣ financed, organized by ኢሳያስ ኢሉ እዩ ተዛሪቡ እዩ እዚኣ። So እዞም ኦፖዚሽን ከዓ I think ይኣክል ኢልካ ነርካ መስለኒ። I laugh at them if they say that። ኣነ እውን ብዓይነይ ርእየ ምስ ተስፋጽዮን ኣይትቕረብዎ፣ ሽም ከይትህቦ፣ እዚ ጌጋ እዩ። We have to confront those people። ኣሕዋትና ክርስቲያን ኮንፍረንት ተገይሮሞ we prefer that። ተዘይኮይኑ ከምዚ ሎሚ ኣነ ዝገበርኮ we have to confront them. We have no choice but to confront them። ቡሊ ሃሪሙ እኳ ስቕ ኢልካ ከይድካ ገድፈካ ማለት ኣይኮነን። You have to stand up. Sooner or later we have to fight back. So I believe in fighting back። ኣነ ከምኡ ዝብሉ ሰባት ኣለዉ። ገሊኣቶም ምስ ባዕላቶም ኣግኣዝያን ኢንፊልትሬትድ እዮም። እዚ ናይ ይኣክል ትብሎ ዘለኻ፣ some of them are ኣግኣዝያንስ። They don't want to discuss any substantive issues, official language፣ ግፍዒ ኣብ ኤርትራ ዝግበር ዘሎ ነዚ ዲስካስ ክገብሩ ስለ ዘይከኣሉ ባዕላቶም we can safely say that they are infiltrated። I hope ተረዲእካ ኸውን። Thank you። ኦኬ፣ ታንክ ዩ፣ ታንክ ዩ። ስማዕ ኣለኹ ዶ? ገሌኹም ኮምፒውተር ዘውፀትኩም ወይ ዘውደቐትኩም ሪጋ እንድሕር ዘይሓዝኩም ክርእየኩም ኣይክእልን እየ። ተመሊስኩም ሪጋ ክትሕዙ ኣለኩም። ሶዳት መታን ክዝክረኩም፣ ምኽንያቱ እቲ ሪጋኹም ክበኩም። ገሊኦም ኣርከበ ሕጂ መፂኻ ዓንተ ወይ ሪጋኻ ነይሩ ኢኻ ክርእየኩም ኣለኒ መታን ሬድ ኦፍ ገበርኩም። ምስ ሓፋሽ እንድሕር ተሓዊስኩም ከም ሓፋሽ ኢኹም ትኾኑ ማለት እዩ። ሕጂ መፂኹም ኣለኹም። ኣርከበ ማይክ ንዓኻ። ደሓር ዲክሽነሪ ርእየካ ኣለኹ፣ ኣይተውርዳ ኢልካ። ኦኬ፣ ታንክ ዩ። እንዳ ታርሽም ባዕለይ ኣተውርደን ዘላ። ታንክ ዩ ሃይለ መንእሰይ። እንኳዕ ደሓን መጻኻ ክቡር ሓው። ኣብቲ ዝበልካዮ ናይ ኢትዮጵያ ታሪክ ወይ ከዓ ናይ ኣብሳንያ ፌክ ምዃኑ ኣነ 100% ምሳኻ እሰማማዕ እየ። ናተይ ሕቶ፣ ትሰምዓኒ ኣለኻ ዲኻ ክቡር ሓው? የስ፣ የስ፣ ስማዕካ ኣለኹ። እወ። ስማዕካ ኣለኹ። ኣብቲ ናይ ኢትዮጵያ ታሪክ ወይ ናይ ኣብሳንያ ታሪክ ፌክ ምዃኑ 100% ኣነ ምሳኻ እሰማማዕ እየ። ናተይ ሕቶ ኣብቲ ክብረ ነገስቲ ዝበልካዮን ኣብቲ ቅርጻ ታቦት እተዛረብካዮን ክሳብ ክንደይ ኣፍልጦ ኣለካ ብኡ? ከምዚ ክትዛረብ ከለኻ ምስቲ ሃይማኖታዊ እምነታት ተጋጫዊ ዶ ኣይከውንን? Thank you. Well, thank you, brother. የመስግነካ። ኣነ ንክርስትና ከጥቃዕ ገለ ኢለ ኣይኮንኩን። Doesn't matter. ሰብ ኣብዚ ብሸይጣን ዝኣምኑ ሰባት ኣለዉ። ኣነ ዝምህሮም ሰባት ኣለዉ። ሸይጣን ንኣምን ዝብሉ ሰባት ኣለዉ። It doesn't matter to me. ኣብ ኣሜሪካ ኢና ንነብር ዘለና። ሰብ ከም ድላዩ ሃይማኖት ኣየምን እየ ዝብል ኣሎ፣ ሸይጣን ኣይኣምን እየ ዝብል ኣሎ። ኣብ ምዕራብ እየ ዝነብር። ምስ ቻይኒዝ ይሰርሕ፣ ምስ ላቲኖ ኣርጀንቲና ይሰርሕ፣ ካብ ዝኾነ ዓሌታት ዝተፈላለየ ሃይማኖታት። It doesn't matter to me. I'm open. ግን እዚ ጀርመን ጸሓፊ፣ ናይ ጀርመን ጸሓፊ ዝበሎ እዩ። ቀዳማይ ነገር they don't allow people access to it. ኣክሰስ ኣይህቡን እዮም። ጳጳስ ዝነበረ ናይ፣ I think ጳጳስ ድዩ ዝለዓለ ዝበሃል፣ ናይ ኦርቶዶክስ ትግራዋይ ነይሩ ቅድሚ 15 ዓመት ኢሉ፣ ኣክሰስ ኣይህበኩምን እዮም ምስ በሎም ጻዕዱ እዮም። How do you prove to us that this is really authentic? ካብ ኖህ ዝተረፈት ኣርክ ምዃና ገለ መለታት እሱ ኢሉ believe it or not, it's up to you ኢልዎም። ሓቂ ዘለዎ ሰብ ከምኡ ኢሉ ይዛረብን እዩ። እታ ሶርስ እንታይ ትብል ናይ መን ሽሙ ናይ ምኒልክ ወዲ ሰሎሙን እዩ ዝብል እቲ ስታይ ሰሪቑ፣ ካብ ኣቦኡ ሰሪቑ ሃዲሙ። ሰሎሙን እዚኣ ምስ ፈለጠ፣ ወዱ ሰሪቑ ከም ዝሃደመ ምስ ፈለጠ፣ ንክስቶ ሓወይ ንጉስ ግበሮ፣ ድሕሪኻ ኣነ እውን ዓደይ ክምለስ እየ ምስ በሎ፣ ናብ ኣዲኡ ክምለስ ከሎ ሰሪቑ ምስቶም ባዲ ሃዲሙ ስጋብ ኔጌብ ምስ በፅሐ ሰሎሙን ተረዲእዎ ኣጓይዎ ኣይረኸቦን። This ንርእሱ ምስቺፍ እዩ ነዚ። ካልኣይ ነገር ከዓ፣ I'm saying ጀርመን ጸሓፊ ኣውቶሪቲ እዩ፣ ካርቦን ዴቲንግ ገይሩ 400 ዓመት ኢልዋ እዩ። ገንዘብ ሂቡ ኣትዩ ድዩ ዋላ ገለ መለታት እዩ። It doesn't really matter to me. 1000 ዓመት ድያ 5 ሚልዮን ድያ እቲ ዝተጻሓፈ እዩ ዘንብበልካ ዘለኹ ኣነ። So ናይ ኢትዮጵያ ታሪክ ካብ A through Z ሓሶት ምዃኑ ኣርእየካ። This is part of it. ንምንታይ ታቦት ኣብ ምስሪ ዘይህሉ? Egypt is more senior ብክርስትና። ንምንታይ ግሪኻውያን ካብ ኑሕ ዝወሰድናያ ኢና ዘይብሉ? ንምንታይ ግሪኻውያን ዝብሉ? Christianity is older there than Ethiopia. So all of this needs to be looking at. If you cannot prove me wrong, then I'll be correct. Prove me wrong. Thank you. ኦኬ። ኣብ ሬጋ ኣለኹም፣ I hope ተረዲእኩምና ክትኮኑ። ኣብ ፌስቡክ ኣብ ሬጋ ዝሓዙ ስለ ዘለዉ ዕድል ክንቦም በብታራ ክስታይ ክንገብረኩም። ናይ ፌስቡክ፣ ድሕሪ እዚኣ ሕቶ ዋላ እንድሕሪ ተቐሪብኩም ኣለኹም ናይ ፌስቡክ ክትሓቱ ትኽእሉ ኢኹም። ናይ ፌስቡክ ሕቶ ሬዲ እንድሕር ኣሎ፣ ድሓር ናይ ገዛ ክንቅጽል ኢና። ጎብለል፣ go on፣ ጎብለል። ኦኬ። እዚኦም tens of millions of Middle East. They don't want them to control. ኦኬ፣ ወዲቑ ኣሎ። እስከ መምህር ዓብደላ ሜይቢ ንገሊኦም ተውድቖም ኣላ ትኾን ብቴሌፎን ዝኣተዉ ገለ ተለዉ ንሓተት። ናተይ ቴሌፎን? ኖ፣ እቶም ዝሓቱ ብቴሌፎን ተኣትዮም ገሊኦም ስማርትፎን ሰብ እንድሕር ኣሎ ተውድቖም እያ፣ ተውርዶም እያ። ሜይቢ ወሪድኩም ክትሰምዕዎ ተኽኢልኩም ጎብለል። እስከ ጎብለል ክትፍትና ኣበይ ኣለኻ ጎብለል? ኦኬ፣ መፂ ኣሎ ሕጂ። ኦኬ፣ ጎ ኦን። ይስማዕ ዶ? እንድሕር ይስማዕ ኣሎ ምልክታዊ። ማለት እዩ። ናይ ፌስቡክ። ኦኬ፣ ሞማይ። እስከ ጋሻ ወሪዱ፣ ጋሻ እስከ እንድሕር እታ ማይክ ሓንሳ ወሪድና ንጎብለል ክንሰምዖ፣ ካብታ ማይክ እንድሕር ወሪድና ሰሚዕናዮ ናቱ ክስታይ ትኸውን ትኽእል እያ፣ ብስማርትፎናት ስለ ዘሎ። ደሓን ደሓር ጸኒሕና ናይ ጎብለል ዕድል ክንባ ኢና። ሬድ ላይን ኣለኻ ዶ? ሬድ ላይን ናይ ጎብለል ጸኒሕና ስታ ክንገብራ ኢና። ሬድ ላይን ኣለኻ ተኾንካ። ኦኬ፣ ጎ ኦን። Thank you, thank you ሃይለ መንእሰይ። Thank you ከዓ ኣብዘላ ትበና ዘለኻ ትምህርቲ። ኣነ ግን ካብቲ ዝዛረቦ እንደ ክብገስ ደልየሲ እታ ናተይ ሕቶ እንታይ እያ መስለካ? ኣቐድም ኣቢልካ እንታይ ነርካ ኢልካ ሲ ንሳውዝ ኣፍሪቃ ዝተሰደዱ ተምሃሮ ሲ ኣብ 500 ክርስትያን 30 ከዓ ኣስላም ገለ ኢልካ ተዛሪብካ። እዚ ግን ኣሎ ካብ ሓቂ ክነግረካ ሲ ኣብ ግዜ 93 ክሳብ 94 ዋላ ድሕሪኡ ዝነበረ ኣስመራ ዩኒቨርሲቲ ናይ ማትሪክ ክህብ ከሎ ኣብ ኤርትራ ጥራይ ዘይኮነስ ኣብ ሱዳን ከይዱ ኣብቲ ሬፊጂ ካምፕ ከማነይ ማትሪክ ወሲዶም ንክመሃሩ ዕድል ይህብ ነይሩ። እቲ ካብኡ ትረፍ ከማነይ ኣብ ስዑድያ ካብ ሃይስኩል ንላዕሊ ክቕፅሉ ስለ ዘይክእሉ ተምሃሩ ብዓረብ ዝመሃሩ ዝነበሩ ብዙሓት ኣነ ዝነበርኩ እየ ዝነግረካ ኣለኹ። ኣምፂኦም ኣብ ኣስመራ ዩኒቨርሲቲ ክራሽ ኮርስ ብእንግሊሽ ገይሮም ኖርማል ናብ ዩኒቨርሲቲ ኤዱኬሽን ከም ዝቕፅሉ ይገብሩ ነይሮም። ክነግረካ እቲ ዝግበር ዝነበረ ይብለካ ናይ ኩሉ ወዲ መታሕት ይኹን ወዲ ከበሳ ንኩሉ ሓደ ኢኳል ኦፖርቹኒቲ ወሃቡ ነይሩ። እቲ 500 ጥራይ ክርስትያን ከይዶም 30 ትብሎ ዘለኻ እቲ ቅድሚ ሕጂ ገዛእቲ ዝነበረ ውፅኢት ሕጂ ሕሰቦ ከበሳ ኤርትራ ሲ ብመጠኑ ሲ ቁሩብ እቲ ከተማ ዘለዎ እዩ። ኣብ መታሕት ግን ከምኡ ኣይነበረን። ክነግረካ ናቱ ውፅኢት ከዓኒ ፕሮባብሊ ደቂ ከበሳ መብዛሕቶም ካብ ቤት ትምህርቲ ኤሌመንታሪ ሃይ ስኩል ወዲኦም ነይሮም ክኾኑ ይኽእሉ እዮም። ናቱ ነፀብራቕ ኢኻ እዚ 500 ዝበልካዮ 3 ቨርስስ 30 ዝበልካዮ እምበረይ እዚ ኮነ ተባሂሉ ኣብ መንጎ ክርስትያንን ኣስላምን ናይ ትምህርቲ ጋፕ ንምፍጣር ኢልካ ዝተገብረ ከም ዘይኮነ ኣብዚኣ ኣነ ክሕብረካ ደሊ ማለት እዩ። ተረዲካ ኣሎ? ምክንያቱ ኣነ እዚ ትዛረቦ ዘለኻ ኦፍኮርስ ኩሉ ነገር ሓበሬታ ደሓር ኣብቲ ናይ ርእይቶ ኣይምኾነን። ኣብ ናይ ርእይቶ ብናታ እንታይ ምስ ሕቶ ከምፅኣ እዚኣ ማለት እዩ። እዞም ኣጋእዝያን ተቃለስናዮም ሕቶ እያ እኮ እዚኣ። ነዞም ኣጋእዝያን ተቃለስናዮም ከለና ሲ ነስኻ ከም ኣብ ደለይቲ ፍትሒ ኣብ ያያ ኣክል እንታይ ኣበርክቶ ኣለካ? እንታይ ዝገበርካ ትካየ ነገር ኣለካ? እዚኣ መልሰለይ። ኦኬ፣ ደለይቲ ፍትሒ፣ ኣነ ሎንግ ታይም ተቃዋማይ እየ። መጀመርያ ኣብ ኣሜሪካ ካብ ዝመፅእ I was ostracized. Ostracization means ሻዕብያ 1980 late 70s ኣብ ኣሜሪካ ብዙሓት ተምሃሮ ካብ ሚድል ኢስት ዝመፁ ስለ ዝነበሩ እቲ ናይ ሻዕብያ ባክግራውንድ ናይ ኢሳያስ ናቱ ክሊክ ኣብ ስዑድያ ዝብሎ ነበረን ኣብ ኣሜሪካ ዝብሎ ዝነበረ ዝተፈላለየ እዩ። ኣብ ሮማ ዝብሎ ነበረን ኣብ ጅዳ ዝብሎ ዝነበረ ዝተፈላለየ እዩ። All you need to do is በዓል ዓንደ ብርሃን ረአ፣ መን ኢኻ ትብሎ እዚ፣ ሽሙ ረሲዐዮ፣ መንቆሬ ዝብልዎ ረአ፣ ገለ ኣዘራረብኦም ረአ፣ ኣሰራርሖም ረአ፣ They are not unable, they are not unifiers, they are not nationalists, they are not patriots. ንምሳሌ ኣነ ክመፅእ ከለኹ ሻዕብያ ኣብዚ እንታይ እያ ትብል ነይራ? ንእስላም ንፃወተሎም ኣለና፣ ሰበ ከምዚ በና ኣሎ፣ ገለ ጀብሃ ኩላ ሓረቲ ዓማ እዮም፣ ሸንትኡን ዲሺ ዘለዎም እዮም። ጀብሃ 70% ክርስትያን እያ ነይራ ኣብቲ እዋን ኣነ ክመፅእ ከለኹ ኣብዚ። ሓሶት ምዃኑ እቲ ህዝቢ ክነረድኦም ዝጀመርና፣ እቶም ዓበይቲ ብዚ ዝነበሩ፣ ኣነ ሃይ ስኩል ግራጁዌት እየ መፅአ፣ so I was one of the two youngest ነይረ ኣብ ሂውስተን። In fact, some of them were asking me if I came with somebody። ዕድመይ ምስ ፈለጡ ይሓቱኒ ነይሮም። ኣብዚ ዝነበሩ ናይ ናሳ ዝነበሩ they are twisted, they are brainwashed, indoctrinated። ገሊኣቶም ተማሂሮም እዮም፣ ሃርቫርድ ኮይኑ ዋላ UH ኮይኑ ተማሂሮም እዮም፣ but they lost their critical thinking when it comes to ናይ ኢሳያስ machination። So ዋላ እቶም ምሁራት እውን ናቱ ከደምቲ foot soldiers ኮይኖም። Anyway, ሻዕብያ ዝበሎ ኢሳያስ ኣመሓላሊፉ ካብ ሜዳ ኢልዎም ነዞም ኣብዚ ዘለዉ እቲ ጉዱ ከይፍለጥ ሓሶቱ ከይፍለጥ ነዞም ዝኾነ ካብ ሚድል ኢስት ተማሂሩ ዝመፀ ከምዚ ከማይ ማለት እዩ፣ ሃይ ስኩል ወዲኤ ጥራይ መፅአ፣ ካብ ሱዳን ዝመፀ ወይ ሓዉ ኣብ ጀብሃ ዘሎ ወይ ኣብ ጀብሃ ዝነበረ ነዚ ሰብ እዚ ቀልጢፍኩም ከም ትጎብጦም ኣብ ናትኩም ከም ትእትዎም ይብልዎም ነይሮም። ተኣብዩ ኣፈራርሕዎም። ነዚ ተኣብዩ ከዓ ኦስትራሳይዝ ግበሩ፣ ሚንስ ኣርሕቆ ካብቲ ኮሚኒቲ ማለት እዩ። ኣነ ከፈራርሑኒ ይከኣሉን መቹር ስለ ዘይነበርኩ ቀልጢፈ ቴምፐራመንታል ስለ ዝነበርኩ ኣርሒቖምኒ። I was ostracized። እዚ ሲስተም ናይ ሻዕብያ from A1 ጀብሃ እስላም ንክርስቲያን ትሓርድ ኣላ ኢሉ፣ ኣነ መሰል ክርስቲያን ክከላኸለ ኢሉ ወፂኡ። What do you expect? እንታይ ትፅበ ኣለኻ? እዚ bread and butter ናቱ እዩ። So ኣብ ኣስመራ ምስ ኣተወ፣ ንመን እዩ መጀመርያ ኣብ ኣስመራ እትዩ? ኢድሪስ መሓመድ ኣደም ኣይኮነን፣ ወልዳ ወልደ ማርያም እዩ፣ ትግራይ ትግርኛ። So እዚ ናይ ትግራይ ትግርኛ፣ ናይ ሱፐሪዮሪቲ ሬሲስት ሪጅናሊስት ዓለታዊ ዝኾነ ሲስተም እዩ ኣሰራርሕኡ ንህዝቢ ከበሳ። Well, እዚ why he's doing that ባዕልኻ ክትምልሾ ትኽእል ኢኻ። ግን ብትምህርቲ ኮይኑ ብስራሕ ኮይኑ 90% ናይ መንግስቲ ስራሕ ዘለዎ፣ 90% ኣሜሪካ ምፃእ ኣብዚ ምፃእ፣ ሰበይተይ ማስተር ዲግሪ ኣለዋ፣ ደቀይ ዩኒቨርሲቲ ይመሃሩ ኣለዋ፣ ኣነ ዩኒቨርሲቲ ግራጁዌት፣ ኣድቫንስድ ዲግሪ ኣለኒ። So what is it so gap ኣብ ኤርትራ? ንምንታይ እዚ ጋፕ? ኣሕዋተይ ኣብ ኤርትራ ዘለዉ ወይ ደቆም ትምህርቲ ዘይብሎም፣ ደቅቶም ካልኦት ጎረባብቶም ትምህርቲ ዘለዎም፣ why? Do you ever even think? መብዛሕትኡ ህዝቢ ኤርትራ ፕሬዲስፖዝድ እዩ። Where are we predisposed? ዝመፀ ምስቲ ናና ሓሳብ ዘይሰማማዕ መጀመርያ ምንፃግ እዩ። So mostly ንዓይ ዝመስል እስላማይ ረኺብኩም ኣይትፈልጡን ኢኹም። እዚ ናተይ ዘራረባ 20 ዓመት ተፈላሊና ስለ ዝነበርና it sounds outlandish, completely ካብ ኩሉ ዝረሓቐ ኮይኑ ይረኣየኩም። እቶም ኣብ ፍትሒ ትብሎም ዘለኻ፣ I think መብዛሕትኦም እስላም ኣብኡ ዘለዉ፣ እቶም ክርስትያን ኣብኡ ዘለዉ ቦታ ዝሃብዎም እዮም። They have no intellectual capability. They don't challenge you. ምስ dead battery ኢኹም ትራኸቡ ዘለኹም። They don't represent Muslims. ኣብ ሚድል ኢስት ኣሽሓት ኤርትራውያን ተማሂሮም እዮም። መብዛሕትኦም እስላም እዮም። ሎሚ ኣብ ሱዳን ካብ 1100 ስጋብ 1300 ኣብ ዓመት ዩኒቨርሲታት ይውድኡ ኣለዉ። ገሊኦም ዶክተራት እዮም፣ ገሊኦም ኢንጂነርስ እዮም፣ ገሊኦም ኣካውንታንትስ እዮም። ኤርትራ ሾርት ናይ መምሃራን ናይ ምሁራት ኣለዋ። ስለዚ እቶም ኣብ ኢስተርን ሱዳን ዘለዉ ኣስላም ካባኻትኩም ላዕሊ ምሁራት እዮም። The only university ዘላትኩም ተዓፅያ እያ። እሳ ከማን ዲፕሎማ ሚል እያ። ነቶም ተጋደልቲ ዝነበሩ ነቶም ደቂ እቶም ኣዕሩኽቲ ዝኾኑ ዲፕሎማ መውሃቢት እያ እምበር ኣስመራ ዩኒቨርሲቲ lately graduate critical thinking ክእለት የብሉን። He has not developed his ethical style, intellectual honesty ገለመለታት ወፂኡ ክዛረብ ኣይኽእልን እዩ። ንሪኦም ኣለና እቶም ኣምባሳደራት ናይ ኢሳያስ ከም ሰብ መገዲ እዮም ዝፃረፉ ዝላኸፉ፣ ክእለት የብሎም፣ persuasive ability የብሎምን። So I want you to go back and look at it. ኣነ ከም ዝበልኩ ምስ ክርስትያን እየ ዓብየ፣ ኣብ ነፋሲት ነይረ፣ ኣስመራ ነይረ፣ ባፅዕ ነይረ፣ ኣብ ኩሉ ቦታ። Somehow ኣስመራ እውን ኣርባዕተ ኣስመራ እየ ተማሂረ። ምስ ደቂ ደቁ ንሓረጎት እየ ተማሂረ። 90% እቶም ተምሃሮ ክርስትያን እዮም ነይሮም። It never bothered me, it never bothered them. ሕጂ እውን ባዘር ገብረኒ ይኮን ኣብዚ ዕድመይ፣ ግን I am telling that straight ከም ዝሪኦ ዘለኹ። This is how I see it. ኣሕዋትና ከዓ ኦፖዚሽን ጥራይ ምዃን ኣይኮነን። We need to open new frontiers. We need to be able to speak in different language. ዝተፈላለየ፣ we need to look at it merit. እዚ ዘረባ ዛረብ ዘለዎ ሲ let's look at it. ዲስካስ ግበሮ በበይንኹም። Anyway, overall እቲ ሕቶታትኩም very very capable ክእለት ከም ዘለኩም ይረኣየኒ ኣሎ። And I'm very very impressed. ናይ ኢንተሌክቹዋል ኣቢሊቲ ናትኩም ስሒቡኒ ኣሎ። Thank you. ኦኬ፣ ታንክ ዩ። ክንቅጽል ኢና። ኣብ ሪጋ ባራ ዲኻ ዘላ? ጽቡቕ ርኢ ኣለኹ። ዲክሽነሪ ነይሩ መስለኒ፣ ሓንቲ ወዲቑ። ዲክሽነሪ ኣበይ ኣሎ? ዲክሽነሪ፣ ኤርትሪያ ዲክሽነሪ ከዓ ነይሩ። ያ፣ ኣንጻ ባራ። ኤርትራ ዲክሽነሪ ኣንተ ወይ እሱ ድሕሪ ኣርከበ እዩ ነይሩ ኤርትራ ዲክሽነሪ። ኦኬ፣ የለን። ባራ ኣለኻ ድያ? ኦኬ፣ ባራ።